ሰላም ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ኩርናዓትን ኣብ እዋናዊ ጉዳያትን ኣብ በበይኖም ኣርእስታትን እናተኮርና እነምጻልኩም ትሕዝቶታት፣ ንሎም ድማ ኣብ ሓደ ፍልይ ዝበለ ኩርናዕ ናይ ታሪኽ ወይ ትሕዝቶ ሒዝናልኩም ኢና መጺና ዘለና። እዚ ናይ ሎሚ ፍሉይ ዝኾነ ታሪኽ ዝብለኩም ዘለኹ፣ ከምዚ ቀጺልና ብቐንዱ ክትከታተልዎ ኢኹም ማለት እዩ። ካብ ድሕሪ ናጽነት ኣትሒዙ ምስ እንጅምሮ፣ ብቐንዱ መንግስቲ ኤርትራ፣ ናይ ሽዑ ግዜያዊ መንግስቲ ኤርትራ፣ ኣብዚ ከባቢና ርጉእ ጎደቦ ንኽህሉ ኣብ ዝተፈላለዩ ኩርናዓት ናይ ኣፍሪቃ ሃገራት ማለት እዩ፣ ኣብ ጅቡቲ ዝነበረ ጎንጺ ብሰላማዊ መንገዲ ባዕሉ ፈቲሕዎ መንግስቲ ኤርትራ፣ ናይ ሽዑ ግዜያዊ መንግስቲ ኤርትራ። ድሕሪኡ እውን ኣብ ክልተ የማናውያን ኣሕዋት ብዝተፈጥረ ረጽሚ መንግስቲ ኤርትራ ኣትዩ ንክልተ የማናውያን ሰሜንን ደቡብ የመን ዝነበረ ረጽሚ ኣዕሪፍዎ ማለት እዩ። ድሕሪኡ እውን ኣብ ምብራቕ ሱዳንን ማእከላይ መንግስቲ ሱዳንን ዝነበረ ዘይምስምማዕ ብመሪሕነት መንግስቲ ኤርትራ እዩ ረጊኡን ናብ ልዙብ ኣካይዳን መስመር ሒዙ ማለት እዩ። ደቡብ ሱዳን እውን ከምኡ። ብቐንዱ ግን ናይ ሕጂ ከነተኩረሉ ደሊና ዘለና ንጭፍራ ወያነ ካብ ምምስራቱ ክሳብ ቤተ መንግስቲ ኣዲስ ኣበባ ዘእተወ ብመሪሕነት ህዝባዊ ግንባር እዩ ማለት እዩ። ንሕጂ ቀሪብናልኩም ዘለና ታሪኽ ኣብዚ ዘተኮረ እዩ። ካብቶም ሽዑ ንቤተ መንግስቲ ኣዲስ ኣበባ ንጭፍራ ወያነ መሪሖም ካብ ዘእተዉ ታንከኛታት ህዝባዊ ግንባር ከም መራሕ ሓይሊ ኮይኑ ቤተ መንግስቲ ኣዲስ ኣበባ ዝኣተወ ተጋዳላይ ዘርእዝጊ ዳዊት ሒዝናልኩም መጺና ኣለና። ብቐንዱ ሰፊሕ ዝርዝራዊ ዝኾነ ትሕዝቶ ኢና ከነቕርበልኩም። ብቐጥታ ናብ ጋሻና ከነብለኩም፣ መን ይንገር ዝነበረ መን የርድእ ዝቐበረ እሞ ካብቶም ቤተ መንግስቲ በትረ ስልጣን ንጭፍራ ወያነ ዘጨበጡ ታንከኛታትና መራሕ ሓይሊ ዝነበረ ኣብቲ እዋንቲ ዘርእዝጊ ዳዊት ምሳና ኣሎ። ብጻይ ዘርእዝጊ ዳዊት፣ ፈለማ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። እስከ ከም መእተዊ ክኾነና ብሓፈሻዊ ኣበጋግሳ፣ ቅድሚ ብቐንዱ ናብ ቤተ መንግስቲ ዘተኮረ እቲ ዕላልና ግን ድሕረ ባይታ ናይቲ ኣበጋግሳ እንታይ ይመስል ነይሩ? ድሕሪ ምሕራር ናይ ምጽዋዕ ዳርጋ ኣብ ተዛማዲ ሰላም ጸኒሕና። ሕጂ ዝነበረ ኩነታት ኩሉ ተወዲኡ፣ ኣድህብኡ ናብ ስግረ ዶብ ኮይኑ ማለት እዩ። መካናይዝድ ኣሃዱ ዝለዓለ ምድላዋቱ ገይሩ፣ ንሕና ሕጂ ካብ ኣፍዓበት ኢና ነርና። ካብ ኣፍዓበት ንሕርጊጎ ናበይ ደኾን ንኸውን እንዳልና ኢና ንኸይድ ነርና። ካብ ሕርጊጎ ከዓ ሩባ ሓዳስ ገይርና ዓዲ ቀይሕ ኣቲና። ካብኡ ንኢትዮጵያ ምዃንና ፈሊጥና ተነጊርና ዓዲግራት ኣቲና። ካብ ዓዲግራት እውን ብለይቲ ስለ ዝነበረ መቐለ ኣቲና ማለት እዩ ብለይቲ። ካብኡ ንመጻንሒ ንኣጉላዕ ተመሊስና፣ 40 ኪሎ ሜትር እዩ ኣጉላዕ። ኣብ ኣጉላዕ ሓደ 3 ሰሙን ጌርና። ካብኡ ቦታ ክንርኢ 400 ኪሎ ሜትር ከይድና። ኣብ በዓል ሰሜን ሽዋ ከባቢ፣ ሕጂ ኣብ ገርገራ ዝበሃል ዓዲ ኣብኡ ኢና መጀመርያ። ካብኡ ተበጊስና ሕጂ ክምር ድንጋይ፣ ንፋስ መውጫ፣ ንደብረ ታቦር ሸነኽ የማን ገዲፍካ ንጸጋም ገለዳውስ ዝበሃል ጎቦ ኣሎ። ናብኡ ክንዕዘብ ኢልና እቲ ቦታ ኣተሓሕዛናን ገለን ከይድና ማለት እዩ። ካብኡ እንደገና ንመቐለ ንኣጉላዕ ተመሊስና ሰራዊትና ሒዝና ከይድና። ሰራዊትና ሒዛ ኣብ ገርገራ ኢና ሕጂ መጀመርያ ምድላዋት ክንገብር። እዚ ኣብ ገርገራ ሕጂ ተን ታንክታት ኣብኡ ዝጸንሓና ኣዝየን ኩሉ ነገር ኣይነበረኒ፣ ምድላዋት ነዊሕ ግዜ ወሲዱ። ናይ ቴክኒክ ሕጂ ክኢላታት ኣቐዲሞም ከይዶም ስለ ዝነበሩ ኣብ ኩሉ ዘለዋ ካብ ተማረኻ ቅድም ከዳልውልና እዮም ጸኒሖም። እቶም ቴክኒክ ናይ ህዝባዊ ግንባር እዮም። እወ፣ ናይ ህዝባዊ ግንባር ቴክኒክ እዮም ኣብኡ ነይሮም። ዳርጋ ኩለን ኣዳልዮመን። ታንኪ ከተዳሉ ቀሊል ነገር ኣይኮነን። ሕጂ ቦምባ ምምላእ፣ ካልእ ናይ ባተሪ ሕቶ፣ ናይ ዝተፈላለየ እዚ ሬድዮ ኮሚኒኬሽን ኣብኡ ቀኒና፣ ቆራሪ እቲ ቦታ። ኣብኡ ዘድሊ ምድላዋት ጌርና ሕጂ ክንብገስ ዳርጋ ወርሒ ደንጒና ክንከውን ንኽእል ኢና። ባትሪ ናይዘን ታንክታት ካብ ሱዳን ክመጽእ ስለ ዝነበሮ፣ ካብ ሱዳን ስጋዕ ዝመጽእ ግዜ ወሲድልና። ካልእ PRC ንነብሲ ወከፈን ታንክታት እውን ክዓጥቅኦ ስለ ዘለወን፣ እዚ ምስ ሬድዮኡ፣ ምስ ዝተፈላለየ ኢነርጃይዘር ሬድዮ ኣዝዩ ባተሪ ደሓን ዝኾነ፣ እዚ ምድላዋት እዚ ክትገብር ሕጂ ግዜ ዝወስድ እዩ። እዚ ምድላዋትና ዕለት 23 ወርሒ 2 91 ኣብዚ ቢሉ ሕጂ ምድላዋትና ተበገስ ኮይኑ ንክምር ድንጋይ ሓሊፍካስ ኣብዚ ደብረ ታቦር፣ ኣብ ደብረ ታቦር ሕጂ እቲ ውግእ ኣብ ክልተ እዩ። ጸጋማይ ግንባር ንሃሙሲ ዘጥቅዕ ኣዝዩ ዝበዝሐ ሓይሊ ኣሎ። የማናይ ግንባር ከኣ መገዲ ወረታ ቢንቶ ዓቢ ስለ ዘሎ መንጎ ወረታን ሃሙሲትን እዚ ቢንቶ እዚ ክሕርር ተደይክኢሉ፣ ነጻ ክወጽእ ተደይክኢሉ ከኣ እዚ ኩሉ ሎጂስቲክ ናይ ንኔው ድኸይድ ንባህር ዳርን ገለን ኣይሓልፍን እዩ ማለት እዩ። ነዚኣ ክንሕዝ ሕጂ ኣነ ፍርቂ ሓይሊ ሒዘ፣ ሰለስተ ታንኪ፣ ከምኡ እውን ሸሪፎ ዝኣመሰለ፣ እዚአን ሕጂ ታንክታት ሒዝና ኸይድና። ሰለስተ ታንኪ እቶም መራሕተን ኣውቲስታ፣ መላኣይ፣ ቦምባ፣ ካብ በዓል ጎንደር ናባና ገጹ ንኸይመጽእ ኣብ መንጎ ከይኣቱ ዓጊተን ድሕዛ ማለት እዩ። ሕጂ እዚ ጌርና እተን ታንክታት ንሕና ክንከይድ ከለና 33ኛ ክፍለ ጦር ዝበሃል ኣብ ወረታ ተታሒዙ ስለ ዝነበረ እቲ ቦታ ንወረታ ምስኡ ክንዋጋእ እቲ ቢንቶ እውን ከፍርሶ ስለ ዝኽእላ ነዛ ወረታ ትበሃል ዓዲ ከቢብና ገዲፍናያ ኸይድና። ኣብ መንጎ ጣና ሃይቅን ወረታን ተዃሊልና ነታ ዓዲ ገዲፍና ንወረታ ማለት እዩ። ነታ ቢንቶ ወጋሕታ ሰዓት 4 ኣቢልና ኣቲናያ። እታ ቢንቶ ከነልቅቖም ብዙሕ ቦምባ ተኩሽና ማለት እዩ። ናይ ቀረባ ርሕቀት እዩ፣ ኣይትምዝግብን ኢኻ፣ ለይቲ እዩ። ነታ ቦታ ተቋጻጺርናያ ብርህ ክብል ከሎ። ኣብኡ ክንትኩስ ከለና ሕጂ ስግርቲ ቢንቶ ነዊሕ እዩ፣ ዓዲ ኣሎ ሸነኽ ጸጋም። ኣይ ንሕና ኣይንሪኦ ኢና፣ ክቃጸል ጥራሕ ንሪኦ። ስቕ ኢልካ ድነቐጸ ሳዕሪ ገለ መሲልና። እዚ ኣጓዱ ከብቲ ሰብ እዩ ነይርዎ። ብዙሕ ደብዳብ ነይሩ። ትሮት ዓጺና ጠኒና ኢና ኣቲና እታ ቢንቶ፣ ዋላ ሓደ ኣይረኸብናን። ካብኡ ገለ 2-3 ኪሎ ሜተር ክኸውን ጎልጎል እዩ። ካብኡ ዓቐበት ናይ ሃሙሲት ኢኻ ትረክብ። ናይ ሃሙሲት ናህና ፋጎት ድሓዘ ነይርና፣ ምሳና ማለት ናይ ህዝባዊ ግንባር ታንክታት ክድይብዎ ሕጂ ከብደን ሂበን ስለ ዝኸዳ ኣብ ላዕሊ ኸዓ ታንክ ስለ ዝነበራ ኣብኡ ዳርጋ ኣርፊድና። ብጸጋማይ ብርቱዕ ውግእ ይካየድ ኣሎ ሕጂ ንሃሙሲት ከጥቅዑ። ብኡ ወረታ ስለ ዘሎ ንዑ ተኣማሚኑን ብዙሕ ኣይኮነን እቲ ስታይ ገይሮሞ። ሕጂ መወዳእታ ፋጎት ገይሩ ነታ ሓንቲ ታንክ ሃርማ እሞ ካብኡ ንሕና ንብገስ ወረታ ኣቲና ማለት እዩ። ድሕሪ ሰዓት 4 ከባቢ፣ ሰዓት 3 ኸውን ብጎኒ ስለ ዝኣተና እቲ ሃሙሲት ዝበሃል ቦታ መዓት ኣጎድን ገለን እዩ። ግሬኖፍ ጥይት ነይርና። ኣብ ነፍሲ ወከፍ ሓሙሻይቲ ጥይት ግሬኖፍ ሓባሪ ኢኻ ትገብር። ንብምሉኡ ናብኡ ክኣቱ እቲ ሰራዊት ሃዲሙ ስቕ ኢልና ኢና ትኩስ ክቃጸል ኣብኡ ሕውስውስ እዩ ኮይኑ። ካብኡ ጸጋማይ ግንባር ፈሪሱ ምሸት ዘንዘሊማ ከይበጻሕካ ኣብኡ ንራኸብ ማለት እዩ። ሕጂ ሙሉእ መዓልቲ ውግኣትን ምውታትን ማእለያ የብሎምን ብብዝሒ። ብድሕሪኡ ምውድዳብ ክግበር፣ ኣነ ሕጂ ሰለስተ ታንክ ሒዘ ንወረታ ክምለስ ኣለኒ። ወረታ ገዲፍናዮ ዘለና ጸላኢ ኣብኡ ሕጂ ዕለት 25 ኢና ንዋጋእ ማለት እዩ። ንወረታ ሙሉእ መዓልቲ ደብዳብ ክንገብር ውዒልና፣ ካናልታት ስለ ዘለዎ ጸላኢ ምውጻእ ኣቢና፣ ዋላ ብእግሪ ፈቲኖም እውን ከደይቦም ኣይክእልን፣ ይጎቦ እዩ፣ ብራኽ ዝበለ ቦታ እዩ። ካብዚ ሕጂ ቀጻሊ ደብዳብ ምስ ገበርና ዳርጋ ቦምባ ምውዳእ፣ ጸረ ነፈርቲ ኣሎ። ሕጂ ምሳና ሰለስተ ታንክ ሒዝና ክንከይድ ከሎ ኩሉ ግዜ ናይ ህዝባዊ ግንባር ጸረ ነፈርቲ በዓል ወዲያ ገብረ ማእከል ነቲ ሓይሊ ዝሓዝዎ ርእሶም ምሳና ተኸፋፊሎምሲ ኣብ ኩሉ መዳይ ናይ ታንኪ ደድሕሬና እዮም ዝኸዱ። ሕጂ እቲ ውግእ በርቲዑ ሰዓት 4 ክኸውን ከሎ ዳርጋ ረገጻ ኣተውልና ኢሎምና። ረገጻ እንታይ እዩ ሕጂ? እዚ ቺንጎሎ ክትረግጾ ኣለካ ጸላኢ ብጥይት ተዳሙጽ ኣብዩ። ረገጻ ክንገብር ሕጂ ጎዳጉዲ ኣሎ። ንዑ ታንካ ነዊሕ እኳ ትዘልል ተኾነት ዋላ ብታሕቲ ብዙሕ ነገር ኣርብጂ ገይረን ክሃርማና ክእላ እየን። ሰለስተ ታንኪ እየን። ሕጂ ውሕስና ይብሉን። ንገብሮ ምስ ጠፋና ካልኣይ ለይቲ፣ ኣብኡ ክሓድራ ከዓ ኣሰካፊ ኮይኑ። ብድሕሪኡ ከምዛ ንሃጅም ሰለስተ ታንኪ ኣገዲምናየን ተበጊስና። ፍርቂ ምስ በጻሕና ጸላኢ ብምሉኡ ቅንጥጥ ኢሉ ካብታ ጎቦ ንየማን ገዲፉ እታ ከተማ ወረታ ንኣባይ ገጹ፣ ጣና ሃይቂ ገጹ ተጸጊዑ ንጎንደር ገጹ ክሃድም፣ ስቕ ኢልና ግሬኖፍ ተኩሽናሉ ገለመለ ህድማ ገይሩ ወጺኡ፣ እታ ዓዲ ሓራ ወጺኣ ማለት እዩ። ሕጂ ናብታ ከተማ ኣቲና ድሕሬና ገዲፍናያ ኣብኡ ኢና ሓዲርና። ከተማ ወረታ እያ። ካብኡ ንኔው ሕጂ ንሶም ንሕና ኣብ ሃሙሲት እንዳጥቃዕና ከለና እቲ ተሪፉ ዝነበረ ኣሃዱ ሰለስተ ታንኪ ሓሓደ መድፍዓጂ ሂብናዮም። እተን ታንክታት መጀመርያ ክልተ ዙ ኣቃጺለን ኣለዎም። ከጥቅዑ ምስ ጀመሩ፣ እታ ሓንቲ ታንኪ መሪኸና። ተማሪኻ ኣባላታ ካብ ውሽጢ መሊቖም ወጺኦም ብታሕቲ ናይ ቱረት መውጽኢ ኣሎ። እንደገና ጸረ መጥቃዕቲ ገይሮም እታ ታንኪ ኣየቃጸላን መሊሾማ ማለት እዩ። ሕጂ ብትተሓሕዛ ተመክሮ ስለ ዘድሊ ስቕ ኢልካ ጠኒንካ ምእታው ማለት ኣይኮነን። ሕጂ እቶም መድፍዓጂ ናህና እዮም፣ እቶም ተኮስቲ ማለት እዩ። ኣውቲስታን ካልእ መላኢን ገለን ከኣ ናታቶም እዮም ማለት እዩ። ሕጂ ንሙከራ ኢሎም ዝገበርዎ እዩ። ካብኡ ንኣዲ ዘመን ገጽካ እዩ እቲ ጉዕዞ። ንዕኡ ምስ ሓዝና ንሶም ንኣዲ ዘመን ገጾም ጸላኢ እንዳቆፍቆፉ ኣዲ ዘመን ነጻ ወጺኣ ጸኒሓትና ብራኸ እያ። ንሳ ሕጂ ብድሕሪኡ ንቁልቁል ኢኻ ትኸይድ። ታንክታት እንዳተኮሳልና ሓንቲ ክልተ እየን ነይረን። ንሕና እንዳርከብናዮም ከምኡ ኢልና ኸድና። ሕጂ ኣብ መንጎ ደቂስና። ኢንፍራ ዝተባህል ቦታ ኣላ። ኢንፍራዝ ክሳድ ኣላታ፣ ሸነኽ ጸጋም ጎበያ፣ ቅድሚያ ኸዓ መገዲ ኣላ። ሕጂ ኣማራጺ ይብልና፣ ናብኣ ደው ተኢልና ቴንሽን፣ ቢተን ደሎ፣ እዚ ክስታይ ደሎ ኩሉ ኣሲረን ኣሎ እየን። ከም ደለዎ ንዕኦም ገዲፍና ነቶም ኣጋር ጠኒና ኣቲና በታ ክሳድ ኣየብልናን ንጸጋም ተጠዊና ነታ ጎቦ ገዲፍናያ ኣብኣ ኮይንና ንእንፍራዝ ነጻ ክነውፅእ ክንዋጋእ ውዒልና ማለት እዩ። ብክልተ ጫፍ ሕጂ ንበረኽቲ ቦታ ኣሎ፣ ቆልቋል በር ዝበሃል ኣጋር ናይ ወያነ ኣብቲ ቦታ እንዳደየቡ ነቲ ቦታ እንዳወድኡ ከምዚ ጋብላ እዩ መወዳእታ ክሳድ ክበፅሑ ንሕና ንዖም ጉልባብ ክንገብረሎም ኣይንኽእልን ኢና። በርከ በሪኽ እዩ። ኣብ ኢንፍራዝ ዘሎ ሰራዊት ግን ዳርጋ ለይቲ ክሓድር ስለ ዘይከኣለ እሱ እውን ከምታ ናይ ወረታት ገበርዋ ሃዲሙ ቆልቋል በር ንየማን ገዲፉ ብጸጋም ገይሩ ጣና ሃይቅ ሃዲሙ ንጎንደር ክሕወስ ይመስሎ እንዳተኣኻኸቡ እዮም ከዱ። ብድሕሪኡ እሳ ምስ ሃደመ እቲ ሎጂስቲክ ገለመለ ብድሕሪት ዝዋጋእ ዝነበረ ነታ ከተማ ሒዝዋ። ንሕና ሕጂ ቀጥታ ጉዕዘና ንጎንደር ገጹ እዩ። ቆልቋል በር ዓቐቢ ደይብና ከምዚ ናይ ነፋሲት ክሳድ ደሎ ልክዕ ከምኡ እዩ። ኣብ መንጎ ቢዘንን ሰይድሽን ደሎ ደይብና ቢንቶ ከፍርሳ ቁሩብ ተሪፍወን ነይሩ። ኣርኪብናየን ኣየፍርሳን ንታሕቲ ወሪድና። ሕጂ መሬት መስዩ። ሕጂ ቅድሚ እዚ ምግባርና ክልተ ታንኪ ካብተን ሒዞሞን ዝነበሩ ሰልሚ ውሒጥወን ተሪፈን ንሕና መሰርከብናዮ ወረታ ደምሲስና ንኣዘዞ እንዳሰሓብ ስሒብና ኣውፂእናያ። እታ ሓንቲ ትሮታ ተዋሒጡ ስለ ዝነበረ ኣዝዩ ሰልሚ ብዙሕ እዩ። ካብቲ ጽርግያ ክትወፅእ የብልካን። ጣና ሃይቅ ስለ ዘሎ ጸጋም ሸነኽ የማን ከዓ ብርቱዕ ጭቃ እዩ ነይርዎ፣ ክወፅእ ኣይከኣላን። እታ ሓንቲ ጎቲትና ኣውፂእናያ ኣርኪብናዮም። ሕጂ ካብ ሰለስተ ታንኪ ኣብ ክልተ ወሪዶም ማለት እዩ። ሕጂ ንቦታ ወዲእና ኣብቲ ንሓድረሉ ቦታ ምስ በጻሕና ግብደለ ጸልማት እዩ። ዋላኻ ኣሎ፣ ኣግራብ ኣሎ። ኣብ ኦፊልዳ እዚ ጸጋይ ምስታ ታንኪ ነይሩ ኣባልና እዩ። ንሱ ሕጂ PRC ሬድዮ መራኸቢ ኣለና። እቲ መራሕ መስርዕ እውን ምሳና ንራኸብ። ኣብ ኣሰላልፋ ናይ ታንኪ ጸገም ኣሎ። ኣበይ በጺሕኩም ኣለኹም ሕጂ? ሕጂ ንመንሽሙ ድሕሬና ገዲፍና ኣብ መዳብቲ ቦታ እኳ ብጭቡጥ መወዳእታ ንጎንደር ራሕቂ ኣለዎ። እዋ። ኣዘዞ እዩ መዓስከር። ሕጂ ቆልቋል በር ዝበሃል በሪኽ ቦታ እዩ። ንዑ ወዲእና ኣብ ሓዲግ ቦታ ኣብቲ ታሕቲ ኢና ዘለና። ሕጂ ንዑ ብድጎማ ዝበሃል ቦታ ኣሎ፣ ደጎማ ዝበሃል ላዕሊ ቦታ ኣሎ። ካብኡ ሕወስ ስለ ዝነበረ ንሱ ሃዲሙ ንጎንደር። ብድሕሪኡ እዘን ክልተ ታንክ ናህና ተበገሱ ኢሎም፣ ና ታንክ ለይቲ ዕውርቲ እያ፣ ክትከይድ ኣይትኽእልን እያ። ተኸቢቡ ከማን ብሰራዊት ክኽበብ እዩ ዝግብኦ፣ ርብጂ ገይረን ከይሃርማና በርከ ጭው ደለ ጫካ እዩ፣ ጸልማት እዩ። እሞ ደሓን ኢሉ ምሳና ባህ ይበሎም እቲ ሓላፊ ናቶም ኣበጊስዋ። እታ ናቶም ከ ኣባል ናብኡ ኣሎ ማለት እዩ። እዛ ሓንቲ ምስ ከደት ጋሲ ሒዝዋ፣ እዚ ዓቢ ጋግ ኣብኡ ተጎንብያ። እፍሊ ዋላኻን እፍሊ ገለን ስለ ዝነበረ ኣብ ሕማቕ ቦታ ጸልማት እዩ፣ ከይዳ እዩ፣ መብራህቲ የለን። ኣብታ ዝተተኮሰታ ልክዕ ታህላህልታ ርኢኻ ናብኣ ገጽካ ተበገስ ኢልና እቲ ካልኣዩ ደድሕሪኡ ከይዱ ኣብኣ እንዳተበገሰ ኣብኣ በጺሑ ማለት እዩ። እሰን ሃዲመን እየን። ከይደን። ከይደን እየን። ተኹሲ ምስ ኮነስ ዕርብ ኢለን። እታ ታንካ ክትመጽእ ምስ ሰምዓ ድምፂ ኸዓ ሕጂ ንዓ ጎቲቱ ውፅዋ ተመሊሰን ኣብቲ ቦተን ጥቓና ኣቲ ሓዲረን ማለት እዩ። ካብኡ ንጽባሒቱ ንንሽሙ ኢና ንብገስ፣ ንጎንደር ገጽና። ኣዘዞ ሕጂ መዓስከር እዩ፣ መዓርፎ ነፈርቲ እዩ ኸማ። ንኣዘዞ ክንጽበ ጸላኢ ንሱዳን ከይሃድም ባህር ዳር ውግእ ምስ ተወደአ ብኡ ኳሊሞም ክስታይ ትገብርዎ ኢልና ዳርጋ ኣብኡ 10 መዓልቲ ትኸውን ከነጥቅዕ ንብገስ ንምለስ፣ ከነጥቅዕ ንብገስ ንምለስ። ከምኡ እንዳለ ጸኒሑ እቲ ግዜ ብድሕሪኡ ሳልሰይቲ ሓይሊ ናህና ሰለስተ ታንክታት ረሻሽ ገለ ዕጥቂ ዘለዎም ብቁንዝላ ካብ ባህር ዳር ብመርከብ ጌርካ ድኽየድ እዩ። ቁንዝላ ገርገራ ዝበሃል ኣሎ። ኩኖ እቲ ባሕሪ ኸይዶም ተጠውዮም ንኣዘዞ ሸነኽ ምዕራቡ ከልኪሎም ብኡ ገይሮም ኣትዮም። ንሕና ከዓ ቀጥታ ኣቲና። ንሕና ሕጂ እቲ ዓዲ ቀላሚጦስ እዩ። ካብ ነፈርቲ ክንሕባእ ኣብኡ ንጽጋዕ ቦምባ ተሰደደልና ታንክታት ከዓ ተቐላሚጦስ ሃሪሙ ንታሕቲ ዝሕው ብል እስክጆ። ሕጂ ትሮት ተኸፊትካ ጸገም እንድዩ። ኣለም እንኩ ሕጂ ኣብኡ ትሮት ከፊት ስለነበረ ብኣ ርእሱ ህረም እስክጆ ደሓን እዩ። ካልኣይ፣ ወዲ መን ሽሙ ቀይርዎ ማለት እዩ። ተኽለ ተኽለ ብርሃ። ተኽለ ብርሃ ቀይርዎ። ሕጂ ንሕና እቲ ኹናት ብማዕዶ እዩ ነይሩ ማለት ሲ ጠቢቕና ታንኪ ብታንኪ ፊት ንፊት ከምቲ ናይ ካልእ ንገብሮ ኣይኮነን። ሰሪ ትኩሳ ንሕና ትኩስ ሰሪ ሕጂ ኣብ ካልኣይ ዕለት 8 ኣቢልና ቀጥታ ኣቲና ጸላኢ ኩሉ ታንክታቱ ሒዙ ንላዕሊ ሃድም ጎንደር ኣቱ። ጎንደር ሕጂ ኣብ ፍርቂ ጎቦ እዩ ዘሎ። ኣዘዞ ጎልጎል እዩ ታሕቲ መዓርፎ ነፈርቱ፣ ቀንዲ መዓስከር ከኣ ኣዘዞ እዩ። ኣዘዞ ምስ ተቋጻጸርና፣ ወያነ ከኣ እዚ ኩሉ ኩርባ ድሕዝዎ ዝነበሩ፣ ሓንቲ ቦምባ ምስ ኣውደቕካሎም ስለ ዝሃድሙ፣ ድፋዕ ስለ ዘይነበሮ፣ ምቹእ ባይታ ነይሩ። ብየማንና ንጎንደር ሓሊፎም፣ ንሕና እውን ታንክታትና ጽርግያ ሒዝና ኣቲና፣ ጎንደር ሒዝናያ። ሕጂ እተን ታንክታት ድሃደማ፣ ካብ ጎንደር ውጽእ ኢልካ ጎቦ ኣሎ፣ ሸነኽ ጸጋም ኣጽዲፎመን። ሩር ብላ። ሞተር ይጠፍአን፣ ሚኒሞ ጌርካ ከተጽድፈን ትኽእል ኢኻ። ብደይ ሰብ። ኣብ ረርእሲ ተሓዛዚለን ነዳዲ ስጋዕ ድውድኣ ሩር ክብላ እቲ ክልተ ገይረንኦ እቲ ሩባ። ኣብኣ ቀኒና፣ ዕለት 7ን 8ን ኣብኡ። ሕጂ እቲ ድገርመካ ነቲ ህዝቢ ከርዕዱ ገለመለ ብዙሕ ክስታይ እዮም ድገብሩ። ሻዕብያ ድበሃል በቲ ጎቦ ኣሎ፣ ረአ እዩ፣ በዓል ገርገራ በሪኽ ቦታ እዩ፣ ሃይላንድ እዩ። ሻዕብያ ድበሃሉ መጺኦም ኣለዉ፣ ሓደ እዝኖም ንጸፍዎ፣ ሓደ እዝኖም ክደንዎ፣ ጨካናት እዮም፣ ዓተር ቆልዮም ኣብ እዝንኻ ገብሩልካ፣ ማይ ውዑይ ይኹዑልካ። እዚ ዘረባ ንብምሉኡ እቲ ጎንደር እዚ ዶ ይበሃል? መን እዩ ዘውርዮ ዘሎ? እዚኦም እዚ ስቕ ኢልካ ድነዝሕዎ እዩ፣ ንዓና ከኽፍኡ ማለት እዩ። ጨኪኖም ክዋግኡ። ሬድዮ ናይ ኢትዮጵያ ማእለያ ደይብሉ ክስታይ እያ ትገብር ጎስጓስ። ኣጼ ቴዎድሮስ ዝተወልደሉ ዓዲ ኣይድፈርን ኢልካ መዓት ዘረባ እዩ ነይሩ። 35,000 ምስ ምልሻን ገለን ሰራዊት ነይሩ። ምስ ኣተና፣ ታንክታትና ምስ ዓሽግና ኣብ ጎንደር፣ ነዘን ታንክ ናህና ስሳለምወን። እንታይ ተሳለምወን ገለ ኣብ ቆቦ ይሳለምወን። ኣብ ቆቦ ሕምትልትል እየን ኣቢሎም ረገጻ። ሕጂ እቲ ረገጻ ካብኡ ድመጸ እዩ። ርገጹልናስ ካብኡ ድመጸ እዩ እቲ ዘረባ። ንሕና ሕጂ ኣብኡ ቀኒና፣ እቲ ህዝቢ ኣንጻር ወያነ ሰላማዊ ሰልፊ ገይሩ። ክልተ ድዮም ገለ ቀቲሎምሎም ካብቶም ሰላማዊ ሰልፊ። ብወያነ ክግዝኡ ኣይደልዩን እዮም ነይሮም ኣብ ደኣ ተኻ። ካብ ሽዑ ሒዞም? ካብ ሽዑ ሒዞም። ሽዑ ሰላማዊ ሰልፊ ሆ ኢሎም ኣብ ጎንደር። ንዓና ኣይትንክፉናን እዮም። ብኸመይ ይፈልጡና? ብኸመይ ብዕጥቅና ድዩ እንታይ እዩ? ኣይርዳእካን። ምሳና ሕጂ ኤርትራውያን ነይሮም ብዙሓት፣ ቀደም ምሳና ዝሰርሑን ገለን ጽቡቕ ምሳና ቀንዮም ገለ። ኣብኡ ቀኒና ሕጂ ካብኡ ኣብኡ ዝነበራ ታንኪ ዝተዋጋእናለን ገዲፍናየን ብመኪና ተጻዒንና ንባህር ዳር ንምለስ። ባህር ዳር ሕጂ ናህና ቴክኒክ ከዳልውዎ እንደቐነዩ ሸውዓተ ታንኪ ኣብኡ ዓጢቕና። ቅድሚ ምዕጣቕና ግን ክንፍትነን ኣለና፣ ዝተፈላለየ ጸገም ከይህልወን። ለይቲ ምስ ደቀሰ ኩሉ ሰብ በታ ጽርግያ ከድና። እታ ጽርግያ ሓንቲ እያ፣ ጽብቕቲ እያ። ንጸጋም ተኸድካ ኣየሕልፈካን እዩ፣ ጀቕጀቕ። ንየማን ጣና ሃይቅ እዩ። ሕጂ ብኡ ክትከይድ ሰልምን ገለን ስለ ዘለዎ እቲ ቦታ የተኣማምን እዩ። ብለይቲ ሰንጢቕናያ ንባህር ዳር ሓሊፍና፣ ድሕሬና ገዲፍናያ፣ ታንክታትና ኩሉ ፈቲሽና ኣቢልና፣ ድልውነትና ኣረጋጊጽና፣ ኣጋ ምሸት ሰዓት 4 5 ኣቢሉ ተበጊስና። ሕጂ መራዊ፣ ዳንግላ፣ ቡሬ ድበሃል ብኡ ቀደም ንፈልጦ ስለ ዝነበርኩ ቡሬ በጺሕና። ካብ ቡሬ ንየማን ኣይንፈልጦን ኢና ነርና፣ ድሒሩ እተሰርሐ እዩ። ንወለጋ ዝሰግር ጽርግያ ኣሎ። ንጸጋም ተኸድካ ንኣዲስ ኣበባ ገጽካ በዓል ቲሊሊ፣ እንጅባራ፣ የጨረቃ፣ ደንበጫ፣ ከምኡ ኢልካ ንርእሲ ከተማ ቀደም መን ሽሙ እያ ነይራ፣ ደብረ ማርቆስ፣ ካብኡ ደጀን ዝበሃል ቦታ ኣሎ። ካብኡ ነባይ ኢኻ ትወርድ። ኣባይ ከኣኒ እቲ ቢንቶ ጥልያን እዩ ሰሪሕዎ፣ ሰማይ እዩ። ሕጂ እሱ ጥራሕ ኢና ንፈልጥ፣ ብኡ ከኣ ከይድካ ክትሕወስ ተደይ ኮይን ካልእ መዋጽኦ የብልካን። እዛ ሓዳስ መገዲ ዝጸረቑ ካብ ቡሬ ተበጊስካ ንወለጋ ለቀምቲ ትኣቱ ግን ሓዳስ እያ። ብኣ እዩ ሰራዊት ኩሉ ሓሊፉ። ንሕና ሕጂ ተበጊስና ናብኡ ለይቲ ኢና ንኸይድ። ለይቲ እንዳኸድና ከለና ናይ ወዲ ወልደንሰ ድሓዛ ታንኪ ኣብ ማእከል ክልተ ቦምባ እትኮስ ብፍሕፍሐ ምስቲ ባትሪ፣ ብድሕሪኡ ኣርቢጂ ገይረ እንዳሃረምኦም ቃኝ ድበሃል ኣለዋ ገለመለ ከምኡ መሲልና ኩላህና ወሪድና። ተረእኻ ሓደጋ ናይ ውሽጢ እዩ ነይሩ። እቶም ናህና ዋላ ኣውቲስታ ዘሊሉ ወፂኡ፣ ዋላ ኣብ ላዕሊ ዝነበሩ፣ ደቂሶም ዝነበሩ ዘዘሊሎም ወፂኦም። እታ ታንኪ ንፀጋም ከይዳ። ፀጋም ሕጂ ብታሕቲ ተጠዊኻ ትረኽቦ ኣሎ። ኣእማን ገለ ድፈረሰ፣ እታ ታንኪ ስቕ ኢላ ከይዳ። ኣይትግልበጥን እያ ታንኪ። ኣብኡ ደው ኣቢልዋ እምኒ ጸኒሕና። ወዲ ዛግር ካብቶም ቴክኒክ ኩሉ ግዜ መሰነይታ ኣለዉ። ኤሌክትሪሽታ እዩ ነይሩ። ኤሌክትሪክ ገመድ ነይርዎ፣ ገለ ነይርዎ፣ ኩሉ ተሓሪሩ ዝነበረ ተቓጸለ ውሽጢ። ብደገ ስታይ እንዳገበረ መብራህትን ገለን ከም ድህልዋ ገይሩ 2 ሰዓት ኾኑ ወሲድልና። ንዑ ክንጽበ ኣለና። ቢንቶ ከስጊርኩም ድዩ? ቢንቶ ሕጂ ታሕቲ እዩ ደሎ። ናብኡ ወሪድና ሰጊርናያ። እታ ቢንቶ ቅድሜና ሓንቲ ቦምባ ወዲቑ ብጥቓ ስሒትዋ እዩ። ሕጂ ሓዳስ ስለ ዝኾነት ሰይሰይ እያ ትብል። ማለት ታንኪ ክረግጾ ከለዋሲ ትፈርሕ ኢኻ። ታሕቲ ተሪኢኻ ማይ ኢኻ ትርኢ፣ ኣዝዩ ታሕቲ ጸዳፍ እዩ። ብኡ ተኸይድካ ኣኺልካ ኣይትወጽእ፣ ታንኪ እውን የለን። ሕጂ ንኹለን ደፋ ኢልና ኣስጊርናየን። ካብኡ ንዓቐብ ወጺና ኣብ ላዕሊ ንዓኣ ድሕልዉ ጸረ ነፈርቲ ናህና ሓንቲ መስርዕ ኣብኡ ጸኒሓትና ማለት እዩ። ካብኡ ከይድና ሃይወይ ድመስል ነይሩ፣ ኣብኡ ኣርፊድና። ካብኡ ንጽብሒቱ ተበጊስና፣ ሜጀር ጀነራል ኣውልያይ ሮሞዳን ኣብ ድሕር ኢሉ ጸንሓና። እቲ ውግእ ቅድሜና ብርቱዕ ውግእ ተኻይዱ። ሮሞዳን ዑስማን ኣውልያይ። እወ፣ ሕጂ ብርቱዕ እዩ ተኻይዱ። ድሕሪት ንሕና ደው ኢልና ምልክት ጠጠው ኣቢሉና። ሸውዓተ ታንክ ተዳሊና ኢና ነይርና። እቲ ቅድሜና ዘሎ ሕጂ ዓጊትዎም እዩ ጸላኢ። መሕለፊ ኣይነበረን። ናና ታንክታት እውን ኣብኡ ጸኒሐናና ተገዲመን። ከይድና ሕጂ ሙሉእ ለይቲ ምስ ከድና ወጋሕ ክብል ኣጋጣሚ ኣብኡ ኣቲና ሓንቲ ጸኒሓትና። ሕጂ እቲ ቦታ በዓል ኮን ገለ እዩ ዝበሃል፣ ኣዝዩ ልሙዕ መሬት እዩ። መዓት ዓፋፉን ገለን ተዓጽደ ገለ ቃጸሎ ሕጂ መዓት እዩ እቲ ውግእ። ናታቶም ዙ ነይረን እዘን ክልተ ኣፉ ሲሲፒን ቤንዚን ኣብኡ ተቓጺለን ገለ። ሕጂ እቲ ኲናት ብርቱዕ ከም ዝነበረ እዩ ደርእየካ። ካብኡ ንወለጋ ለቀምቲ ኢና ክንከይድ ማለት እዩ። ንሕና ምስ መጻና ኣይደንጎናን፣ ምጽእ ምስ በልና ተኹሲ ከፊተናልና፣ ብርኪ ኣቲናየን ኢና ከይፈለጥና፣ ኣይተገደምና። ክልተ ታንኪ ንድሕሪት መሊሽና፣ ዓፋፉን ነይሩ። በቲ ዓፋፉን ምስ ኣርቢጂ ምስ ገለ ምስ ገለ እንዳተታኾስና ኣታካ ተዳልዮም ጸኒሖም ተበገስ ኮይኑ ንግሆ ሰዓት 6። ወርሒ ክንደይ? ሽዑ ወርሒ ለቀምትስ ወርሒ 4 ክናሕዛ ኢና ዕለት 1 ድሮ እዩ። ወርሒ 3 እዋ። ናብኡ ኣቲና ቀጥታ ሕጂ ናብኡ ዝጸናሓና ወዲ ብርጅዋ ሕጂ ሓደ ካብቶም ኮማንደር ኮይኑ ወይ ተኳሳይ ተኩስ ብሎ ምስቲ ናህና ሰቒሎሞ ማለት እዩ ክምኮር ኢሎም። ከይተኣዘዝኩማ ከመይ ገይረ ክትኩስ? ኣብ ታንክስ ዝኾነ ፊት ንፊት ተመጺኻስ ትእዛዝ ኣይትጽበን ኢኻ። ቀዲሙ ንሆ ቺንጎል ሃሪመናላ የቃጸላ። ደሓን እዩ። ክምኮር እዩ መጺኡ ናባኹም? ክምኮር እዩ። ናይ ወያነ? እወ። እቲ ናይ ጸላኢ ታንክታት ክንማረኽ ከለና ኣልገፊፍ እየን። ከምቲ ንሕና ጌርና ነዳልወን ኣይኮነን። ኩሉ ጉድለታት ኣለዎ። ንዐን ከነዕሪ፣ ናይ ርሕቀት ቲሻ ገለመለ ኩሉ ከተዳሉ፣ ተስፊር ክትገብር መዓት ተስታይ ደሎ። መቕነጃታት ኣለዎ ብዙሕ። ሕጂ ንሕና ጅምር ኣቢልና ጉልባብ እንዳገበርና ከለና ኣታካ። ሕጂ እቲ ጸላኢ ኣብኣ ዝነበረ ካብተን ታንክ ኩለን ኣይደየባን፣ ዓቐብ እዩ። ከድይባ ኣይከኣላን፣ ኣብኡ ተሪፈን፣ ንሕና ተበጊሽና፣ ኣብኡ በጺሕና። ኣብኡ ሕጂ መዓት ሬሳን ገለን ጸኒሕና፣ ድብያ ገይሮም ክስታይ ዝገበሩሉ። ኣብኡ ኣዕሪፍና ተሃዱ፣ ካብኡ ክልተ ታንኪ ሒዘ ኣነ ተበገስ ኢሎምኒ ንለቀምቲ። ስጋዕ ለቀምቲ ንበጽሕ ተቓውሞ ዝበሃል ኣይነበረና። ምልእቲ ለይቲ ብታ ቦሎኮ ጸኒሕና፣ ከምኣ እንዳልና እንዳተኸታተልና ብረድዮ ጽንሑ ደሓን፣ ጽንሑ ደሓን እንዳሉና፣ ለቀምቲ ኩሉ ሰብ ኣሕሊፎም ንኹሉ። ብድሕሪኡ ክትኣትዉ ትኽእሉ ኢኹም ኢለና። ኣቲኻ ኸኣ ድሓሸ ቦታ ገለ ክትረክብ ክትክእል ኣለካ፣ መውዓሊ ነፈርቲ ኣለዋ ገለ ኣለዋ። ሕጂ ምስ ኣተና ግብርና ሚኒስተር ዝበሃል ኣሎ፣ ኣብኡ ኣቲና፣ ኣብኡ ውዒልና። ካብኡ ደንጎና ንባኮ፣ ባኮ ሕጂ ካብኡ ካብ ለቀምቲ 60 ኪሎ ሜተር ኣቢለ። ሕጂ ዝገርመካ ለቀምቲ ሲ ርእሲ ከተማ ናይ ወለጋ እዩ። 60 ኪሎ ሜተር ከይድካ ባኮ ዝበሃል ኣሎ። ኣብ ባኮ ሕጂ 24 መብራህቲ እዩ ፈቐድኡ በርህ ጎደናታት። 24 ሰዓት። እወ፣ ፊንጨ ዝበሃል ሃይድሮ ኤሌክትሪክ ፓወር ዘለዎ ኣብ ጌዶ ካብኡ እዩ ድምንጩ። ሕጂ ንወለጋ ርእሲ ከተማ ተባሂላ ለቀምቲ ሲ መብራህቲ ብጀነሬተር እዮም ድኸዱ። ሰዓት 1 ግብ ድበለ እዩ። ዋላ ኣቲኻ እውን ክስታይ ክትገብር ኣይትኽእልን። ኣብኡ ኮይንና ካብኡ ናብ ባኮ ኮይንና። ባኮ ኣዝዩ መዓት ጸባ ከብቲ ገዲፎሞ እንዳሃደሙ። ፍሩታ ታንኪ ንዕሽገሉ ባዕሉ ወድቕ ገለ መለ። ጥዑም ኣይኮነን ከምዚ ናህና ግን መዓት ክስታይ ጸጋታት ዘለዎ ዓዲ እዩ። ኣብኡ ምድላዋትና ጌርና ንፊንጨ፣ ፊንጨ ሕጂ መመንጨዊ ሓይሊ ኤሌክትሪክ ብኡ እዩ ዝጸድፍ እቲ ማይ። ካብ ዓዲ ናብ ዓዲ ብታንኳ እዮም ዝኸዱ። ኣዝዩ ገፊሕ እዩ። 201 ኪሎ ሜተር ተጓዒዝና ንፊንጨ፣ ሓራ ክንገብር ናብ ጌዶ ክንሕወስ። ካብ ባህር ዳር፣ ካብ ባኮ ጉደር ንበዓል መኒሽሙ ግን ንበዓል ጌዶ 60 ኪሎ ሜተር ኣቢሉ እዩ። 201 ኪሎ ሜተር ሃሊኽና ማለት እዩ። ስታፋት ኩሎም ገለ መለ እቲ ቦታ ብማዕዶ ርኢናዮ። ዳርጋ ከም በቲ ጸድፊ እዩ፣ በቲ ኸኣ ማዩ ሃይቂ ንታንኪ ሲ ሓደገኛ እዩ። 1 ኪሎ ሜተር ዝያዳ ኸውን እዩ። ኣበይ ቦታ እዩ እዚ ሕጂ? ወለጋ። ወለጋ። ፊንጨ፣ ፊንጨ። ሕጂ ሻምቡ ዝበሃል ቦታ እዩ መበገሲና ሕጂ። ሻምቡ ሕጂ ምሸት ደምሲስና ሰዓት 4 ነኺስና ክንሓድር ናብታ ፊንጫ ትበሃል። ተተኮስና፣ ከምኡ ኢሉ መስዩ። ኣብ ሓንቲ ቦታ ንትኩስ፣ ንሃርም፣ ቢቴን ኣብኣ ኮይኑ ንትኩስ። ካልኣይ ቢቴን ንትኩስ። ኣይንሃርሞ እንዲና ዘለና፣ እዚ ኩሉ ደብዳብ ኢልና፣ ታንኪ ረብሪባ፣ ንጽብሒቱ፣ መሬት ወጊሑ፣ ካብኡ ተበጊስና፣ ሰዓት ፋዱስ ገለ ዝያዳ ኮይኑ። ብድሕሪኡ ረገጻ ግበሩ፣ ኪዱ ተበገሱ፣ ምስዚአን ዕንክሊል ክንብል ኣይኮናን ተባሂሉ ምልሻ እየን። እቶም ምልሻ ጎዳጉዲ ነይርዎም፣ በዓል ወዲ ሕዱግ ንኺድ ኢልናዮም። እታ ታንኪ እንዳሓለፈት ኣብኣ በጥ ኢሎም መሊሾም ነታ ታንኪ ትኩሱላ። ገዲፍናዮም ከይድና። በርኪ ንሕና ካብ ኣስጋእነ ታንኪና ብዙሕ ንጸቅጥ እምበር፣ እዚ ክላሽን ወዲ ክላሽን ናይ ኣጋር እዩ። ሕጂ ከምኡ ኢልና ኣብቲ ንሕና ኣብቲ ጸጋምና ኤምዳድ ጸኒሑ። እቲ ንትኩሰሉ ሸሞንተ ቢተን ጸኒሑ። ንሱ ከዕሽዉ ኣብኡ ትኩሱ። ተቐቲሉ ከለዉ ትኩሱ ኣብ ሓንቲ ቦታ። እቶም ወያነ። ኣልቦ ሕጂ ብምሉኡ ምልሻ ድዮም ወያነ ምልሻ እዮም እቶም ተቃወምቲ እንድዮም። እታ ቦታ ሒዝና ሕጂ ተኹሲ ምንቅስቃስ እንዳገበርና ንሽሙ ሒዝናያ ማለት እዩ። ፍንጨ፣ ፍንጨ ሕጂ እዚ ዶ ይበሃል ጸገም ገድሊ ኣሎ፣ እቲ ማይ ብኡ ይድሓልፍ፣ ብኤሌክትሪክ እዩ እቲ ክስታይ ድለዓል፣ ተርባይን ከድልዮ እንከሎ፣ ንዓኣ ሓንቲ ዓባይ ስቶር ጸኒሓትና፣ እንቋዕ ኣተናያ ነፋሪት መጽያ በሊዓ ትገድፋ። ኣብኡ ጃኬት ነይሩ፣ ዕጥቂ ነይሩ፣ ገለ ነይሩ፣ እንቋዕ ተረፈና፣ ንዓኣ ሰጊርና። ንዓኣ ሰጊርና ሕጂ ኣቐዲሞም ቆረጻ ገይሮም ዝጸንሑ ኸዓ ካብኡ ድኸደ ሰብ ብዙሕ ዓጊቶሞ ገለ። ሕጂ ኣብኡ ኸይድና፣ ሕጂ ካብ ጌዶ ንጌዶ ክንበጽሕ እዋ። ካብ ፍንጨ ተበጊስና፣ ታንክታት ብብዝሒ ነይረናና፣ ኣብኡ ትቃወማ ማለት እዩ፣ ጎቦ እዩ። ንሕና በሪኽ ቦታ ኢና ሒዝና። መርከብ ርሕቀት እውን ስለ ዝነበረና፣ ኣንጻርና ስለ ዝነበርና፣ ልክዕ እታ ርሕቀት ወካዩ ነቶም ታንከኛታት ትህበን፣ ንእለት እዮም ድሃርምዎን ብድሕሪአን። በብሓደ እንዳቆለብና ንብሙሉአን ተሪፈን ማለት እዩ። ሕጂ ንጌዶ ኣብ ትሕቲኻ ከምዚ ኢልካ ኢኻ ትሪኦ፣ ኣዝዩ በሪኽ እዩ። ንጌዶ ከምዚ ኢልና ርኢናዮ፣ እዚ ናይ ሓይሊ ኤሌክትሪክ ዝምንጭወሉ ኣብ ጌዶ እዩ። እዚ ዶ ይበሃል ቦታ እዩ። ሕጂ ኩሎም ዝገበ እዮም ድብሉ፣ ከይተሃርምዎ በጃኹም እዮም ድብሉ። ኣዲስ ኣበባ ሙሉእ ሲ ሓይሊ ኤሌክትሪክ የለን ማለት እዩ፣ ተሃሪምካዮ። ሓንቲ ቢኤም ናባና ገጻ ትትኩስ ርሕቕ ኢለያ። ንሕና ኸዓ ስቁል ጌርና ሓንቲ ቦምባ ንትኩስ ናብኡ ገጽና። እዮም ኢሎም፣ ኣይትተኩሱ ግደፍዎ ጥራሕ ኢሎም። ስለምንታይ? ከይህረም። እቲ መመንጨዊ ወቲ መመንጨዊ ጸሲ ንሙሉእ ኢትዮጵያ ድቕልብ እዩ። ካብ ባህር ዳር፣ ካብ ዝተፈላለየ ካልእ ሰለስተ ድዩ ገለ ብሓባር እዩ። ፍንጨ ግን ዝለዓለ ናይ ክስታይ ኣለዎም። ብድሕሪኡ ከምኡ ኢሎምና፣ ንሕና ታንክታትና ጌርና ወሪድና። ብየማን ዝነበራ ታንክ ናህና ኸዓ ብኡ ጌረን ደይበን ኣብ ጌዶ ተራኺብና። ካብ ጌዶ ንጉደር ክትሓልፍ ኣለካ። ሕጂ ጉደር ከዓ ርሕቕ ዝበለ እዩ፣ 60 ኪሎ ሜትር ኣከባቢ ኸውን። ንሕና ታንኩ ኢና ገዲፍናየን። ንጉደር፣ ሓንቲ ሓይሊ ሳልሰይቲ እታ ብኡ ድመጸት ናብኡ ከም ትሓልፍ ኮይኑ፣ በዓል ኣለይ መለይ ምስ መኮንን ባርያ ክልቲኦም ሒዞሞን ዝነበሩ እዮም። ንጉደር ሕጂ፣ ውሽጢ እዩ። ኣብኡ ኸዓ ውግእ ኣሎ ኮይኑ ኸዓ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን፣ ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ሕጂ ብምኡትኡ ቦታ ምስ ገበርናዮ ንሕና ንባኮ ኢና ንምለስ። ንባኮ ተመሊስና ዘድሊ ምድላዋትናን ገለን ኣብኡ ተጸቢና፣ ሓደ ሓደ ምቅያራት ናይ ገለገለ ስታይ ተገይሩ፣ ብድሕሪኡ ንሕና፣ ኣብ ማኪና ተሰቒልና ክንምለስ ኢና ማለት እዩ። እተን ታንክታት ንባህር ዳር ኢና ክንመጽእ። ካብኡ ማኪና ተሳፊርና ባህር ዳር ረጊጽና ወልድያ ንኣቱ። ዳርጋ 800 ኪሎ ሜትር ኣቢሉ እዩ። ስለምንታይ ትምለሱ ኣለኹም? ብኻልእ መጥቃዕቲ። ሕጂ ብኡ ኣብጺሕናያ እንዲና ኣብ ቦትኡ። ብኡ ደላ ሓንቲ ሓይሊ ምስ ረሻሻ ምስ ገሊኣ ሕጂ ኣብኡ ተሪፋ ኣላ ናይ ባዕላ ኣለይ መለይ። ኣለይ መለይ ብኡ ማእከልነት ሓይሊ እዩ። ካልኣዩ መኮንን ባርያ እዩ። ቅያር ሸሪፎ እዩ መጺኡ ሕጂ እሱ ማእከልነት ሓይሊ። ኣብታ እተራኸብናላ ናይ ጸገ ከይበጻሕና ኣብኣ ተሰውአ ነይሩ ብታንኪ። ፈንጂ ረኺብዋ ለኪማቶ። ሕጂ ቅያር ናቱ ብሓደ ኢና ነይርና ምስኡ። ተኹሲ ንምንቅስቓስ ጌርና ኣብኡ ምስ በጻሕና ኣለይ መለይ በድላይነት ናብኡ ኸይዱ። ቅያረይ ወዲ ቀሺ ዝበሃል ካብቲ መራሕቲ መሳርዕ ቅያሩ መጺና ማለት እዩ። ካብኡ ተበጊስና ወልድያ ኣቲና። ኣብ ወልድያ እዚ ኩሉ ኪሎ ሜተራት ከይድና፣ ምድላዋት ናይ ታንኪ ክንገብር፣ እተን ጎንደር ዝገደፍናየን ኣብኡ ሓሊፈን ጸኒሐና። ኣጻፊፎም ገለ መለ። ካብኡ ተበጊስና ሕጂ 80 ኪሎ ሜተር ንጭፍራ ክንኣቱ ኣለና። ጸጋም ማለት እዩ። እቲ ቀንዲ ጎደና ንደሴ ደኺድ ጸሊም ጽርግያ ገዲፍካስ እግሪ እግሪ እዩ፣ ቆላ እዩ። ብኡ ኸይድና ንጭፍራ፣ ኣብኡ ምስ በጻሕና ሕጂ ዕጥቂ ነተን ታንክታት ወልድያ ምስ ኣተና ጥይት ግሬኖፍ ትበሃል የለን። ታንክታት ከዓ ኩለን ግሬኖፍ ይደዋፅአን እምበር ቦምባ ንሓደ ሰብ ኣይትኩሳን። 300 ኪሎ ሜትር ተመሊሽና መኪና ጌርና ኣብ ጣና ሃይቅ ነይርዎም ስቶር መኽዘን ዕቃበ ብረት። ካብኡ ድምልሽ የለን ሓላፊ። ገሊኡ ወለጋ ኸይዱ እዩ፣ ገሊኡ ሰሜን ሸዋ ኣሎ፣ ገለ ዋርድያ ጥራሕ እዮም ዘብዐኛታት ጸኒሖም። ኣይንበኩም ኢና ኢሎም። ናብ ውግእ መኪና ሒዝና ኸይድና እዮም ንእሽተይ መኪና። መን እዮም ኣይንበኩም ኢና ዝብል ዘሎ? ዋርድያ ውፀንሑ ናይ ወያን፣ ናይ ወያን። ናይ ወያን እዮም ኣይንበኩም ዝብል? ኣይንበኩም። ንሕና ከዓ 300 ኪሎ ሜትር ጥይት ግሬኖፍ ውግእ እዩ ዝጽበየና ዘሎ። ንዖም እንዳሓገዝኩም ሲ ይንበኩም ኢና ኢሎም። ኣይንበኩም ኢና ኢሎምና። እሞ ንመን ደኣ ክንሓትት? እንድዒ። ኣብኡ ኾንካ ዋላ PRC ትራኸብኒ ኢኻ። ወለጋ እዮም ሰጊሮም። በቲ ከዓኒ ሰሜን ሸዋ እዩ። ነተሓቶ ይብልካን። ብድሕሪኡ ብሓይሊ ኣቲና ስቕ ኢልና ባዕላትና። ጥይት ግሬኖፍ፣ ጥይት ናይ ክላሽን ኣይረክብን እዩ። ብኻዝና ሰቒልና ማኪና ምልእ ኣቢልና ጥይት ግሬኖፍ። ሕጂ ንሕና ብሶቪየት እንዲ ዝጸሓፍቲ ጥይቱ ገለ መሊ ኣይትፈልጦን ኢኻ። ርሳስ ዝበሃል ኣብ ናይ ታንክ ከዓ እታ ናይ መጀመርያ ተፈጃሪት እዚኣ ከዓ በስቃጥላ እያ ትመጽእ። ጥይት ግሬኖፍ ጽዒና ወልድያ ንመንሹ ምስ ከድና ቅያር ቦምባ ክንመልእ እንተኾይንና እቲ ቦምባ መጺኡ። እተን ርሳስ ዘለዋ ናብኡ ፊዝ ንብለን ከዓ ተሪፈን። ካብኡ እንደገና መኪና ተመሊሳ ናይ ኣንጺናተን መጺኣ። ሕጂ ኣብቲ ንባብ ናይ ጽሑፋቱ ጠያይቱ ገለ መሊኡ ኣፍልጦ ክህልወካ ኣለዎ ወይ ከዓ ናትካ ኢምዳድ ክህልወካ ኣለዎ እምበር ጸገም ነይሩና። ሕጂ ብዚ ባዕልና እንዳመላእና ባዕልና ዋላ ኣብ ዘይቲ 90 እያ ትወስድ ቁጽሩ። ከምኡ ደኣ መሰለ ኣይርከብን እዩ መብዛሕትኡ ናይ ዓበይቲ ማካይን ገለ መለ። ነዚ እውን ፊስቶ ጽዒንካ ኢኻ ትኸይድ። ብፊስቶ ነዳዲ መጸና ከም ድላቶ ፊስቶ ጣውላ ንእሽተይ ዕንጨይቲ ጌርና ደፊእና ኣብኡ ከሎ ኢና ንመልኦ። መንቆርቆሮ የድሊ ገለ የድሊ። ሓይሊ ነይሩ፣ ተገዳስነት ነይሩ፣ ተወፋይነት ነይሩ። ሕጂ ኩሉ ባዕልኻ ምድላው። ሓንቲ ቦምባ 30 ኪሎ እያ። ነዚኣ ክትመልእ ዝተተኮሰ ቅልሓ ከተውፅእ መዓት ጸገም እዩ ነይሩ። ሕጂ ኩሉ ማሊና ጭፍራ ኣቲና። ጭፍራ ሕጂ በረኻ እዩ፣ ጫካ እዩ። ከተማ ይርእና። ካብቲ ከተማ ካብ ቀንዲ ጽርግያ ኮምበልሻ ኣዲስ ኣበባ እዚ ዓሰብ ርሕቕ ዝበለ ቦታ እዩ። ኣብኡ ደማዊ ኲናት እዩ ተኻይዱ። ታንክታት T-62 እየን፣ ምዕቡላት እየን። ስተፕለር ከተዘውሮ ከለኻ ከምዚ ብማንዋል ኣይኮነን። 180 ኪሎ እዩ። እታ ላዕለይቲ ጥራሕ ምስ መድፍዕ። 18 ኩንታል ይኸውን እቲ መድፍዕ ጥራሕ እዩ። ነዚ ከተዝውር ሰተታ ኣብኡ ደለካ ናይ ግዜ ሕቶ። ናታተን ስቴፕላይዘር እዩ፣ ኣውቶማቲክ እዩ። ምዚአን ተዋጊእና ሓንቲ ታንኪ ይሃረም ኣለና። ሕጂ ካብታ ቦታ ጭፍራ ከም ሽማ እያ፣ ነዋሕ እያ። ናብ ኮይዱ እቲ ክስታይ ብጸጋም በጺሕና፣ 400 ሜትሮ ተሪፍና ምስተን ታንክታት። ሕጂ ሓሊፍና ትሕዝቶ ናይቲ ቦምባ ሕጂ ኦቀ ዝበሃል ተፈጃሪ ኣሎ፣ ናይ ሰብ እዩ። ብኡ ኢኻ ተሃርም እምበር ሰለስተ እየን ተን ትጽዕነና ያንኳሊ። ርእሲ ድሙ የናጉጽ እምበር ደቃጽል እውን ኣይኮነን። ሕጂ ብኸምዚ ጆፋ ዝበሃል ግን ዳርጋ 3000 ዲግሪ ሴንቲግሬድ መልት የምክኾ ነቲ ሓጺን። እዚ ይርከብኒ ክቡር እዩ፣ ሰለስተ ክልተ ኢኻ ትጽዕን። ሕጂ ታንክ ብታንክ ኣቲና ከለና ኣብ ቀረባ ብምህራም ጥራሕ ዳርጋ ዓነውነው ኢለን። ንዑ ሕጂ ጸላኢ ደምሲስና ሒዝናየን ክልተ ታንክ ሃዲመናና እምበር መዳፍዑ ደሎ ምስ ሰቡ ገለ መሊኡ ኩሉ ተማሪኹ ማለት እዩ። ሕጂ ካብ ጭፈታ ሕጂ ዒላዋሃ ዝበሃል ንጸጋም ገዲፍና ጽርግያ ረጊጭና ኣለና። ጽርግያ ሕጂ ንባቴ ዝድይብ እዩ። ባቴ ከም በዓል ደብረ ሚዘን ኣዝዩ በሪኹ እዩ። ናብኡ ክትድይብ ጥውይዋ እዩ። ጽርግያ ጥልያን እዩ ሰሪሕዎ ናይ ቀደም። ብኡ ደይብና ክንከይድ ሕጂ ባቴ ነጻ ኮይና ክትጸንሓላ ኣለዋ። ከምታ ድበልናያ ግን ኣብ ባቴ ደሎ ብምሉእ መይቱ ጸኒሕና። እቲ ሰራዊት ሲ ድፋዕ ደይተኣደነ ሬሳ ኢና ረኺብና። ተቃውሞ የጋጠመናን ኣተይና። ኣብኣ ክንኣቱ ከለና መንግስቱ ሃይለማርያም ሃዲሙ ንሰምዕ። ባቴ ኣበይ ምስ በጻሕና? ንኮምበልሻ። ባቴ ምስ በጻሕና። ባቴ ሕጂ ንኮምበልሻ ቀረባ እዩ። በሪኽ ቦታ ማለት እዩ። ካብ ኣዲስ ኣበባ ክንደይ ርሕቀት ኣሎ ኸውን? ሕጂ 400 ገለን ኣለና ማለት እኮ። 400 ኪሎ ሜትር እዩ። ሕጂ ንሕና ናብኡ ደይብና ዋላ ሓንቲ ክስታይ ኣይነበረናን። ኣብ ደሴ ጎቦታት እዩ። ብዙሕ ታንክታት ደንቀሳቐስ ኣይነበረን። 12 ታንኪ ገለ መለ ጸኒሐን። እዋ። እዘን 12 ታንኪ ናህና ታንኪ ሕጂ ኣረክብዎም ተባሂልና። እዚ ኩሉ ዓጢቕናያ እንድመጻና ኣረክብዎን ኢሎምና። ንወያነ ክርከብዎ ንሂ ተልካ ብዓሰብ ጸላእ ስለ ዘሎ ነጀው ገጹ ከይመጽእ፣ ሕጅስ፣ ወያነ ከዓ ክምኩሩ ዓይነት ደልዮሞም እዮም። ገዲፍናሎም። ገዲፍናሎም ካብተን 12 ታንኪ ኣጻሪና፣ እታ ሓንቲ ተባላሺ፣ 11 ታንኪ ድልዋት ጌርና ንኸይድ ማለት እዩ። ሕጂ ብሰሜን ሽዋ ዝመጸ፣ ንሕና ብጭፍራ ተረኻኺብና ኢና፣ ምስ ካልኣይቲ ሓይሊ ምስ ገለ ተሓዋዊስና ኢና። እዋ። ሳልሰይቲ ሓይሊ ናህና ወለጋ እያ ደላ ማለት እዩ። ሕጂ ጉያ ክትኣቱ ንኣዲስ ኣበባ። ሕጂ ንኣዲስ ኣበባ ንቀራረብ ኣለና ማለት እዩ። ካብዚኣ ተበጊስና ሕጂ እዘን ታንክታት ዓጢቕና ንኸይድ ሙሉእ ለይቲ ኣብ ደብረ ሲና ክንበጽሕ ከለና ኤርትራ ነጻ ወጺኣ ንሰምዕ። ብረድዮ በዓል BBC ገለ መለ ሰሚዖም ይነግሩና። ወጋሕታ ኮይኑ እትው ክንብል ከለና ተኹሲ ንተኹሲ ወያነ ትኩሱ ተሓጉሾም እቲ ሰራዊት። እቲ ሰራዊት ድምፂ ሓፋሽ ክከታተል ገለ መለ መዓት እዩ። ንሕና ኣይንከታተል ኢና ከምኡ። ብጣዕሚ። ኣይተርክብሉን እዮም። ኣይነርክበሉን ኢና። ተገዳስነት ከዓ ዝያዳ እሶም ሕጂ። ሽዑ ከዓ ውዕውዕ እዩ ነይሩ። ድሕሪ ባፅዕ መሓዝና ናይ ብሓቂ እዮም ክስታይ ኮይኖም። ሕጂ ባፅዕ ክንሕዝ ከለና ሲ ሰሜን ሽዋ ሕጂ ሎሚ ፅባሕ ክወፍር እዩ ሶስተኛ ክፍለ ጦር ኢሎም ፍርሂ ነይርዎም። ዓዲ ዕንቅርቲ ክንምለስ ኢና እዮም ድብሉ ነይሮም። ኣዝዮም ተሰኪፎም ነይሮም። ባፅዕ ምስ በፃሕና፣ ምስ ሓዝናያ፣ ፈሺሉ እቲ ዝነበረ መደባቶም ድሒኖም ማለት እዩ። ብድሕሪኡ ንሕና መፂና ኣለና። ጸቕጢ ፈኺሱሎም። ተፋኺሱ። ሕጂ እቲ ዝና፣ እዚ ናይ ይከኣሎ ደርፊ ነይሩ ሽዑ ስምዒቱ ድሕሪ ባፅዕ እሱ ብጣዕሚ እዮም ዝግረሙ። 100 ታንኪ ክትማርኹ ከለኹም ሲ ከመይ ጌርኩም ማሪኽኩሞም ክብሉ ሓይሊ ተሰሪዓ ትመጽእ ተመክሮ ክትቀስም። ናባኹም? ናባና ብብዙሕ። ሕጂ ኩሉ ናይ ኣሎ ዝበሃል ተመክሮ ቅሶም ኢሎሞም ምስ ድቃስ የለን። ኩሉ ግዜ ብሓይሊ። ሕጂ ካብኡ ተበጊስና 11 ታንኪ ሒዝና ኣብ መንሽሙ ደብረ ብርሃን ውዒልና፣ ደብረ ብርሃን ጋቢዞምና። እዚ ኩሉ ሕጂ ዝዝረብ ኣሎ ዝበሃል ደብረ ብርሃን፣ ለቀምቲ፣ ኣዲስ ኣበባ ኣብ ሰለስተ ቦታ ጋቢዞምናስ መዓት መደረ ብዓጽምን ብደምን ሓድነትና ደደልደልና ኢና ኢሎም ይመስግኑና እዮም ነይሮም። ከምዚ ሕጂ ከይጠለሙ እቶም ሓለፍቲ። በዓል መን ትዝክሮም? ኩሎም በዓል ጻድቃን ኣለዉ፣ በዓል መን ሽሙ ኣለዉ። ኩሎም እቶም ደመስግኑ ሲ ብጣዕሚ እዮም ንህዝባዊ ግንባር ሽዑ። ግን፣ እቲ ምስጋና ናይ ብሓቂ ድዩ ዋላ ከመይ እዩ ስታይ ትገብሮ ግን ኣመስጊኖም እዮም። ከም ሓቂ ነቲ መካናይዝድ ዋላ ከምዚ ነይርና ተትኸውን እዚ ኩሉ ማህሰይቲ ምወረደና ኢሎም ኣጣዓሶም ነይሩ እዩ። መስዋእቲ ዝበሃል የለን ዳርጋ። ሕጂ ንሕና፣ ካብኡ ተበጊስና ሰንዳፋ ኣቲና። ሰንዳፋ ሕጂ ዳርጋ ኣዲስ ኣበባ እዩ፣ 38 ኪሎ ሜትር ኣቢሉ ተሪፍና ኣሎ ማለት እዩ። ዕለት 27 ሽዑ ደኺምና ኣቲና፣ እስክንውዕል ገለ መደብ ነይርና። ሕጂ ተዳለዉ ተባሂሉ ሰዓት 4 ኣዲስ ኣበባ ክንኣቱ ኢና። ኣዲስ ኣበባ ሓደ ብርጌድ ሙሉእ ታንከኛ ወፊሩ ውዒሉ፣ ከባሳብስ ውዒሉ፣ ሰብ ክሰርቕ፣ ክዘምት። መንግስቱ ሃይለማርያም ከዓ ደሴ ኮለና ስለ ዝሃደመ ኣብ ሓዲግ ተስፋዬ ገብረ ኪዳን እዩ ደሎ ወኪል። ተስፋዬ ገብረ ኪዳን ከዓ ተኹሲ ጠጠው ኣቢልና ኣለና በይናዊ ኢሉ ኣውጁ ስለ ዝነበረ 27 ንሕና ሕጂ እዚ ብረድዮ ቀጻሊ ኢና ንከታተል። ነዚ ሕጂ ተኣማሚንና መዝሚዝና ማለት። ብድሕሪኡ ተበገሱ ተባሂሉ ሰዓት 4 ተዳሊና፣ ሰዓት 5 ክኸውን ተበጊስና። ሚኒባሳት ትመላለሳ እየን፣ ክነግራልና ክእላ። እቲ ምስጢር ዳርጋ ተባታቲኑ እዩ። እቲ ቤት ጽሕፈት የለን። ሕጂ ክነግራልና ክእላ እዘን ሚኒባስ ኣብኡ መጺአን ኸዳ ገለ መለ ታንክ ኢና ከይብሉ ስክፍታ ነይርና። በለኮ ክንበጽሕ ከለና ኣዲስ ኣበባ መስዩ ሸዓ ሽዱሽተን ፈረቓን ሸውዓተ ኣቢሉ ኮይኑ ኣብኡ ጠጠው ኢልና ኩላህና። ታንክታት ዝነበርዎ ቦታ፣ እቲ ቦታ ጥሩሕ ጸኒሑና። ረሻሽ ዝጸዓኑ ነይሮም፣ ሰኺሮም ዎ እንዳሉ፣ እቲ ረሻሽ ካባና ፍልይ ኢሉ እዩ። ኣሲሮሞ፣ ተታሒዞም፣ ካብኡ ንሕና ተር ኢልና ክንብገስ ኢና ንኸተማ። ከተማ ዋላ ሓደ ሰብ ካብ ኩላህና ዝፈልጥ የለን። ብየን ንኺድ? ካብቶም ዝፈልጡ ሰባት ዋርድያ ሰለስተ ሰብ ተጨውዮም፣ ሓደ ንቦሌ ድመርሕ፣ ሰለስተ ታንክታት ቦሌ ተመዲብወን፣ እተን ክልተ ዋርድያ ሓደ ምዕራባዊ ሸነኽ፣ ሓደ ኸዓ ጸጋማይ ክኣቱ እዩ ማለት እዩ። ሕጂ እቲ ብማእከል ዝኣቱ ናህና እዩ። እቲ ብጎደና ናህና ሕጂ ንኣትዎ ብኣስመራ መንገድ ዝበሃል ጆሞ ኬንያታ፣ እቲ ቀንዲ ኣደባባይ፣ ኣብዮት ኣደባባይ ዝበሃል ድሒሩ እዩ። ናብኡ በጺሕና፣ መብራህቲ ናቱ ሕጂ ናይቲ ቤተ መንግስቲ ፍልይ ዝበለ እዩ፣ ባጉዛ እዩ። ዋላ ማዕዶ ከለና ንሪኦ። በለኮ ክንርኢ ከለና ሲ ሰማይ ርኢኻ ከዋኽብቲ፣ መሬት ከዓ 50 ኪሎ ሜትር ክኸውን እዩ እቲ ስፍሓት መብራህቲ ዘለዎ ጥራሕ። ሕጂ ገፍ ቀላይ እዩ። ኣበይና ክነብል ሕጂ ኣይንፈልጦን ኢና ኢልና፣ እቶም ዋርድያ ሕጂ ነናህና ሒዝና ኸይድና። ብየማን ሸነኽ ደኣ ኣብዩ ፍቕረ ስላሴ፣ እቴጌ ፀሃይቱ፣ መጋቢት ኣደባባይ ድበሃል ገይሮም ከዓ ንቤተ መንግስቲ ዳኣቱ ልክዕ ከም ናህና ዓቐን ዘለዎ ኣርባዕተ ታንኪ ጸረ ነፈርቲ ኣጋር ከዓ ሬጂመንት ናይ ወያነ ሒዞም ዳኣትዉ ኣለዉ። ሕጂ እዚ ኣብ ክልተ ተኸፋፊልና ማለት እዩ። ንሕና ሙሉእ ለይቲ ኢና ንኸይድ። ሕጂ ድብያ ከይተኣቱ ተቐዳዲምካ ሓንቲ ታንኪ ቅድም እያ ትኸይድ። እታ ሓንቲ ታንኪ ናይዚ ንሕና ድነበርናያ ምስታ ቀዳመይቲ ታንኪ ኢና ንጎይ። ክልተ ቃኙ ድበሃሉ ምስለይ ኣለዉ፣ የማን ጸጋም ዝኸዱ ኣብ ድብያ ከይንኣቱ ብኣንጉሎ ነፃ ምዃኑ ድሕብሩልና። እሶም ከም ምጉያ እዮም ታንኪ፣ ንሕና ከዓ ንጎይ። በርከ እንተቐቲሩ ኣይንወፁን ኢና ከተማ። ብዝተፈላለየ ከጥቅዓና እውን ንኽእላ ብዙሕ ታንክታት ኣሎ። ሕጂ ክንብድሀን ኣይንኽእልን። ብለይቲ ጥራሕ፣ ከነዘንግዕ ኣለና። እሱ እቲ መደብና ነይሩ። ሕጂ እቲ ማዕበላዊ ገስጋስ ናብ ቤተ መንግስቲ ኣዲስ ኣበባ ንምእታዊ ኣቲኹም እውን ኣለኹም። ሸሞንተ ታንክ ናብኡ እየን ተመዲበን። እተን ኣርባዕተ ናህናየን ብኣፍሪቃ ኣዳራሽ ሂልተን ሆቴል ገይረን ዳኣትዋ ዳሕራይ ማለት እዩ። ሕጂ እዚአን ናህና ሒዝና እቲኦም ኣበይ ኣለዉ ብሓደ ከመይ ኢልና በፂሕና ከማ ንገርመኒ እዩ። ወጋሕታ ሰዓት 4 ኣቢሉ ኣሎ ሕጂ ኣብቲ ቀንዲ ኣደባባይ ምስ በፃሕናስ ቤተ መንግስቲ ኣቲና ናይ ሃይለ ስላሴ እዩ ነይሩ ኢሎም። ኣብኡ ይኮነን ናይ መንግስቱ ፕሬዚደንቲያል ፓላስ ላዕሊ እዩ ኢሎም ይሕብሩና። ንላዕሊ ተጠዊና ንየማን ኣፍሪቃ ኣዳራሽ ንየማን ክንገድፍ ከለና ሕጂ ሓንቲ ታንኪ ወፊራ ድዋ ዓለት ተባላሽያ ኣብ ገረብ ኣትያ ከምዚ ኢላ ትትሮት ዘቢሉ ናባና ኣይኮነን። ከይድና ርኢናያ ተባላሽያ ምዃና ኣረጋጊፅና ናይ ስቴርሶ ገለ ክኸውን ይኽእል። ካብኡ ኣፍሪቃ ኣዳራሽ ንጸጋም ዕቅብ ኢሉ እዩ። ናብኡ ወፅና ምስ ረአና ሽዱሽተ ታንኪ ከቢበንኦ ንቤተ መንግስቲ። ሕጂ ቤተ መንግስቲ ኣቲኹም ኢኹም ዘለኹም? ንኣቱ ኣለና ሕጂ። ሂልተን ሆቴል ኣብ መንጎኡ ኣሎ ሕጂ። ምናልባሽ ተደይ ተጋጊ ሂልተን ሆቴል እዩ ልዕሊኡ ደሎ ማለት እዩ። ብዙሓት ጋዜጠኛታትን ገለን ገለን ሃይ ክላስ እዩ፣ ቶፕ 5 እዩ። ኣብኡ ጸኒሖም ሕጂ ንሕና ኣርባዕቲአን ተን ተሪፈን ዘለዋ ታንኪ ናህና ረሻሽ እዚ ኣጋር ብምሉእ ደቂሱ እዩ ደሎ ኣብ ዳፍ ኩሎም ሙሉእ ለይቲ ክኸይድ ስለ ዝሓደረ ኩሉ ደኺሙ ሰብ ደቂሱ እዩ። በጀካ ኣውቲስታ እዩ ደይድቅስ ኮማንደር ነቲ ስታይ ድመርሕ ከዓ። ሕጂ ብጉያ ጥራሕ ብስሕበት ጽቡቕ ኣቲና ሰዓት 5 ኣይኮነን ኣሎ ሕጂ። ሓንቲ ታንኪ እዛ ናይ ድበልክዎ እዚ ተኽለ ጠዋል ንሱ ንዓ ሓንቲ ታንኪ ሒዝና እታ ናይ ዓለም እንኮ ቅያር ናይ ኮማንደር ኣነ ምስኡ ኣለኹ። ሓንቲ ታንኪ ስለምንታይ ጎይና ናብአን ኣቲና ሕጂ ሓደ ቁልቁል ኢልና ዘለና ታሕቲ ሻምብቆኦም ኩለን ኣብ ጉዕዞ እየን ዘለዋ ንላዕሊ 45 ዲግሪ ናባና ቀኒኑ ድጥምት የለን። ናባና ታሕቲ ከምዚ ኢሉ ደኒኑ ተትኸውን ኣይማእተናን ወይ ንፍተሻ ሓንቲ ምተሰድና ምተኮስና፣ ደው ዓለና መዋዓልና። ሕጂ ኣብ ጉዕዞ ስለ ዝነበራ መዝሚዝናየን። ሰው ኢልና እዛ ታንኪ ሒዝናያ ቀልጢፍና ምስ ኣተና ቦምባ ሬድዩ ደሎ ኩሎም ተሲኦም እዮም። ኩላ ተዳልያ ታንካን ገሊኣን። እተን ሰለስተ ታንኪ ድሕሪት ገዲፍናየን ጉልባብ ገብራልና። ኩላህና ብህጁም ከይንኣቱ ኢልና ኢና። ኣነ ምስታ ቀዳመይቲ ታንኪ ኣትየ ዋርድያ ኣስካላ ደኡ ውሽጢ ኣሎ ውርድ ኢሉ ቁም ማነህ ገለ ብለኒ የወገን ሰራዊት ነን ኢሉ እዩ። ሰላምታ ተለዋዊጥና። ሕጂ ቤተ መንግስቲ ኣቲኹም? ቤተ መንግስቲ ብተኣፍ ኣለና ሕጂ። እተን ታንክታት ዘለዎ የማንና ሰለስተ ታንኪ ጸጋምና ሓንቲ ናይ ኮርያ ስራሓት እያ። ኮማንደር ድእዝዛ ክትከውን ኣለዋ። መሊቑ ዕርብ ኢላ ትኸይድ። ከይዳ ንዓኣ ከይንትኩስ ተመሊሻ ከይትትኩሰልና ፈሪሕና ንዓኣ ከይንትኩስ ከዓ ኩለን ገልታዕታዕ ክመጽእ እዩ። ኣዘንጊዕናዮም ኢና። ኣብ ትሕቲ ቁፅፅር ስለ ዝኣተወ ሕጂ ብዙሕ ተሸግረና ኣይነበረን። ናህና ቅልጡፍ እዩ ድብሎም። ሕጂ ደኒነ ብትግርኛ እዛረብ፣ ምስቲ ዋርድያ ብኣምሓርኛ እዛረብ። ሕጂ ቀልጥፎ ቀልጥፎ እየ ድብሎም። እሶም ከዓ ቀልጢፎም መጺኦም ቦታ ሒዞም። ሕጂ ገዛ ሰሎሙን ንብሎ ኣሎ ናይታ ቀዳመይቲ መራሕቲ መሳርዕ ምጽእ ኢሉ በይንና ክንሕዝ ገለ መለ ክብለኒ እዩ። ኣነ ምስኣ እዛረብ ኣለኹ። ምስቲ ዋርድያ? እዋ። ሰውየው እምቢ እኮ አለን። ሞተር አጥፉ ትብለና እምቢ አለ። ገለ መለ ኢለን ንዖም ኣይሰምዕን እዩ ገለ መለ ኢለኖም። ሙሱ ሰላም ኢሉ ወሱ ከዓ ኣምሓራ ምስ ኮነት ምስ ፈለጠት ምን ዓቢልዋ ኢዱ ኸይዱ። በዓል ወዲ ኣገብረ ጠጠው ኢሎም ኣብኡ። ዳፍ ብምልእታ ብፅዕንታ ሰራዊት ኣብ ታሕቲ ጠጠው ኢሉ። እቲ ዋርድያ ክትኩሰልኩም ግን ኣይፈተነን? ኣይፈተነን። ሲሲፒ ጠጠው ኢሉ ኣሎ። ውግእ ጠጠው ኣብሉ ተባሂሉ ኣሎ። ተጠንቀቕ እንዲና ኢልና። እዋ። አንተ ሰውዬ ነግራል እንዳትተኩስ፣ ተኩስ አቁም ተብሎ የለ እንዴ? ገለ የድብሎ ኣታሊሎ እዩ። ብዝኾነ ኣተኣማሚኑ ኸዓ ሰላም ስለ ዝብሉ። ሕጂ ሻለቃ ታዕታዕ ምስ በዝሐ እንዳተኣከበ፣ እንዳተኣከበ መፂ ሰራዊት። ኣብ እግሪ ታንክ ደቂሶም ዝነበረ ስሊፒንግ ባግ ገፍገፍ እናቢለ ናብኡ። ሕጂ ኣነ ከም ዝዝከረኒ ግን ብምሉኦም ነይሮም ትኾኑ መድፍዕ እውን መንቀሳቐስዎ። ሕጂ እቲ ናይ ቱረት ተኸፊቱ እዩ። እተን ንሕና 20 ሜትሮ ይከውን እዩ ሰአን ቀሪበና እየን ከምዚኣ ኢለን። በሉ መፈተንታ ኢራ ተራ ቦምባይ ሓሓንቲ በልዎን ኢልናዮም። ነብሲ ወከፎም ሓሓንትስ ገፍገፍ ኣቢሎም ምን ኣይሃስየን። ሕጂ ብስግርና ደለዉ ከምዚ ሕጂ ድሒረ ኣብ ቃለ መጠይቕ ኣዲስ ኣበባ ዳኣክል እንዳኣተናሲ ብደይ ተኹሲ ገለስ ተኩስ ኢሉኒ እዩ ድብል ረሻሽ። ካብ ረሻሽ ክልተ ኣፉ ክልተ ሓበርቲ ብስግርና ፈለል ክብላ ንሪአን ኩላህና። ኣብ መሬት ጋንታ ኸውን ኣሎ ኣምሓራ። እቲ ሻለቃ ብፍላይ ብኳሌተና ክሕዘና ደልዩ ስንተኛ ሻለቃ እንዳለ። እታ ሻለቃ ምፍላጣ ስኢና እያ። ክንድዚ ክንብሎ ከነታልሎ ኣይከኣልናን። እቲአን ስጋዕ ደኣትዋ ሕጂ ተዳሊና ኢና። ቦምባ ኩሉ ተዓሚሩ እዩ፣ ገለ መለ ዑመር ነዛ ታንኪ ጥቕኡ ደላ 20 ሜትሮ ትኸውን እያ። ሕጂ ክልተ ሓባር ምስ ኮነ መሬት ክሕዛ ክላሽን ዘይተኮሳን ገልጠምጠም ይኸውን ኩለ። በል ኣብሎ ነዛ ታንኪ ምሳና እያ። ኣነ ኣትየ ክትኮስን ካሃርማን ብምሉእ ቤተ መንግስቲ ዘሎ ገለ ዘሎ ኣናዊፅዎ እቲ ተኹሲ። ኣብቲ ሂልተን ሆቴል ዝነበሩ ጋዜጠኛታት ስዑ እዮም ድባረበሩ። ኩሎም ብመስኮት ኮይኑ ድስእል ገለ መለ ድስእል። በላ ምስ በልናዮ ሕጂ ዘይቲ ንፅዕሎ ኣሎ 30 ኪሎ ኸውን ሪዘርቭ። እሱ ተረኺቡስ ነታ ታንኪ ብምሉኡ ረጭዩ ኣቃፂልዋ። ዝባና ኣቃፀል፣ ናይ ብሓቂ ምቅፃል ኣይኮነን፣ እቲ ዘይቲ እዩ ድቃፀል ዘሎ። ኣብኡ ዝተፈጀረ ግን ነቶም ኣጋር ኣይገደፈሎምን፣ ገሊኦም መይቶም፣ ገሊኦም ሃዲሞም ምኾኑ ተወጊኦም። ካልኣይቲ እውን ብቐልጢፍካ ናብ ሰብ ስደዳ ኢለዮ፣ ኣንኳል እዩ። ንየማን ገጹ ደንደስ ኣብኡ ሃሪሙ፣ ሰብ ሃሪሙ ኸውን። ሕጂ ንዓና እታ ሃላሃልታ ንረኣይ ከለና። ሓንቲ T-62 ትበሃል ካብዘን ምዕቡላት ካብ ቤተ መንግስቲ ወፅያ። ወፅያ ናባና ገጹ ከምዚኣ ገይሩ መድፍዕ ከንቀሳቕስ ኣብ ሳልሳይ ኣካል ሕጂ ሰብ ስለ ዘየለ ኣንኳሊ ግበር ስለ ዝበልናያ ንዑመር ኣንኳሊ ገይሩ ጸኒሑ ነዛ ታንኪ ውፅእ ምስ በለት ቀዲምዋ ሂቡ ገድፋ ኣብ ክልተ ትምተር። መድፍዓ ደሎ ነዳዲኣ ሰባ ስጋዕ ሕጂ ተኸኽ ትብል ነይራ። ስጋዕ እዚ ንሕና ንመጽእ ኣብኡ ተገምያ ማለት እዩ። ሕጂ ሰለስተ ቦምባ እዚ ምሳይ ደሎ ትኩስ ብላዕሊ ጽዕጽዕ ተኹሲ ሕጂ ምስ ሰማዕና ተን ድሕሪ ክልተ ሓባሪ ናባና ኣይኮነን፣ ጥይት ናባና ኣይመጽእን እዩ። እዚ ተኹሲ ምስ መን ትኩስዎ ኣለዉ ገሪሙና። እቶም ናህና ደኣተዉ እዮም ደካ። ድሒሩ ብርሃነ ኣብ ቃለ መጠይቕ ገልጾ ነይሩ። ነንሕድና ከይንተሃረም ጥራሕ ውሽጢ ቤተ መንግስቲ ገዛውቲ ክዓጽወና እዩ ማለት እዩ። ሕጂ ንሕና ተን ሓባሪ ምስ ተኮሳ ኣብ ተኹሲ ኣቲና። ሕጂ መስርዕ ወዲ ሕዱግ ዓብደልዋስዕ ንብሎ ኣሎ ተኳሳይ እዩ። ንዑ ኣብቲ ቅንጭብ ኣሎ ብብዝሒ ሓፀርቲ ግራብ ብኡ ክላሽ ኣርብጂ ገይረን ከይሃርማና ወይ ታንክ ሻምብቆ ጥራሕ ኣውፂአን ኣብኡ ሓንቲ ፈተነ ስደድ ብሎ ኣብቲ ገረብ ሰዲዱ ተገደፈ ኣፅዋር ረክብ። እዚ ዶ ይበሃል ቦምባን ጥይትን ናይተን ታንክታት ኣብ ቤተ መንግስቲ ኣብ ቤተ መንግስቲ። ቤተ መንግስቲ ክትኮስ ከሎ ንሱ ሞርታር ድዩ ናይ ቢቴን ድዩ ላዕሊ በፂሑ ይድፍጀር። እንደገና ናባና ይድወድቕ። ንሕና ንድሕሪት ከይነብል በታ ቀዳመይቲ ተኹሲ ተሰናበዱ ኩሎም ታዳፍ ጥራሕ ጸኒሓትና። ኣውሲሳ ከይተረፈ ሃዲሙ። እቶም ኣጋር ብምልኦም በቲ ገዛውቲ ሃዲሞም። ንዑ ተመለሱ እየ እንዳልካ ሓለፍቶም እክብዎም ነይሮም። ሕጂ እቲ ነውፂ ደቂሾም ጸኒሖም ስምባደ ብዙሕ እዩ። ካብኡ ዙ ድፀዓኑ ናቶም ዙ ሓንቲ ሲሲፒ ነይራ። እቲ ጦር ሰራዊት ናብኣቶም ከይዱ። ሕጂ ትግርኛ ክዛረብዎም ኣብ ጥርጠራ ክኣትዉ እዮም። እተን ክልተ ሓባረ ግን፣ ንሕና ኣቲና ከም ዘለናስ ፈሊጦም ኣለዉ ማለት። ካብኡ ብኩላሽን ንዓና ዋላ ታንኪ ገይሮም ኩሉ ክስታይ ክገብሩና ምኽኣሉ ቀዲምናዮም። ኤምዳድ ስለ ዝተቓጸለ ሙሉእ ቤተ መንግስቲ ድሒኑ ማለት እዩ ካብ ድኾነ ክስታይ። ትእዝን ቁፅፅርን ኣብ ኣዲስ ኣበባ ጠፊኡ ሽዑ። ሙሉእ ለይቲ ኣይሰምዑናን። ነዘን ታንክ ናህና ናቶም ድበዝሓየን ናህና ድወሓደየን። ለይቲ ቀትሪ ብፍላይ ብብዙሕ ጎደና መጺኦም ከበባ ከእትዉና ክእሉ እዮም። ኩሉ ኣብ ናይ ጸቕጢ ተኹሲ እናሃለወ ስለምንታይ ተዳለዉ ዘርዝግ? ኖ፣ ኖ። እሱ ሽዑ ብውዒኡ ክላሽ እንተደይ ኮይኖም ክትኩሱ ካልእ ኣማራጺ ኤምዳድ ተቓጺሉ እዩ። ፍጡር ድበሃል ሕጂ የለን። ንሕና ወፂና ኣብ ትሮት ገለ ክንድይብ ዋላ በየን ክመጽእ ሰብ። ብርከት ኤምዳድ ምስ ተቓጸለሲ ዋላ ንዓና ታንክ ሒዝና ንድሕሪት ከይነንሰሓብ ኣይከኣልናን። ታዳፍ ዓጽያትና። ምስሪ ምርኪያ ተገዲማ። ኣዲስ ኣበባ እጠ ይበልናያን በጀካ ቃጸል። ኣዲስ ኣበባስ ድቃጸል ጥራሕ እዩ ድመስለካ ታህላህልታ ትርኢ። ኤምዳድ ተቓጺሉ። እወ፣ ኤምዳድ ብምሉእ ተቓጺሉ። ሕጂ ቀልጥፉ ቤተ መንግስቲ ኣቲናዮ ኢና ብሎ ንኣጋር ማለት እዩ። ቀልጢፍኩም ኣብ ካልእ ምድሪ ጦር ብሉና። ምድሪ ጦር ከዓ ካልእ ንጽበየና ታንክታት ገለ ኢና ሓሲብና። ታንክታት ኣብዚኣ ደለዋ ከነረክበን ኢልና ሰብ መፂና ማለት እቶም ድሕርያ ስታይ ከይገብሩ መካናይዝድ ናቶም ብማኪና ገይሮም ዝጓዓዙ ነተን ኣብኡ ዘለዋ ወፂአን ዘለዋ ኢና ሕጂ ነረክብ ዘለና። ውሽጢ ከእትወና ኣይከኣልን፣ እቃፀል ስለ ዘሎ። ሕጂ እተን ታንክታት ደገ ዘለዋ ንዕኦም ኣረኪብናዮም፣ ድሕሬና ተጠውየን ከይሃርማና ኣብኡ ተሓቢአን ፀኒሐን ከይኮና ገለ ኢልና መድፋዓጅታት ንዐን ተቋፃፂሮም ብድሕሪ ተኣማሚንና ከይድና። ናበይ ከይድኩም? ንምንሽሙ ኢና ንኸይድ፣ ምድሪ ጦር ኢሎምና። ሕጂ እቲ ናይ ፀወታ ኩዕሶ ገለ መለ ዘሎ መርኣይ ጀኮ ኣብታት ምስ በፃሕና ተታሒዙ እዩ ካብሉና ምድሪ ጦር። ናበይ ዳ? መከላከያ ሚኒስቴር። መከላከያ ሚኒስቴር ሕጂ ምክልኻል ኣይኮነን እቲ ቦታ፣ ማእከል ሸው እዩ። ኣብታ ኮመርሻል ባንክ ኣጉዶላ ምስኡ እቲ ህንፃ። እቲ ህንፃ ግን ነዊሕ በዓል ብዙሕ ደርቢ እዩ። ኣብኡ መፂና ሕጂ ናህና ብረት ሰለስተ ታንኪ ናይ በዓል ወዲያ ገብረ ረሻሽ ኣብኣ ከምዚኣ ኢልና ንፅበ። ትኩስ የለ ገለ የለ። እቲ ህንፃ ስጥርሑ ዋላ ዋርድያ እውን ዘለዎ ይመስለኒ። ኣብኣ ፍርቂ ሰዓት ኸውን ድሕዚ ዋላ ሓደ ትኩሰልና ኣይረኸብናን። ብድሕሪኡ እዚ ኩሉ ወጊሒ መሬት ሰዓት 6 ኮይኑ እዩ። ሰዓት 6 ስለ ዝኾነ ሕጂ ብሙሉእ እቲ ህዝቢ ሆንዳለ ተኣኪቡ፣ ብፍላይ ነዘን ረሻሽ ናህና ፀረ ነፈርቲ ከይሃርምኦም ገረብ ድገብርዎ ኣሎ፣ ድነቐፀ እዩ። ካብኡ ሳምፕል እንዳወሰዱ ሆ ኣልግሱ ኢልካዮም ኣይሰምዑ። ሙሉእ ናይ ኢትዮጵያ ስታይ ይፍለ ዘንበጋሚን ዓይነት እዮም። ምስራሕ ገሊኦምና። ሕጂ ንሕና ካብኣ ተፀቢና ቦታና ክንሕዝ ኣብ መውዓሊ ኢና ኢልና ኸይድና። ብኩሉ የለን፣ ዳርጋ ኢዶም ሂቦም እዮም። በዓል ተስፋዬ ገብረ ኪዳን ኣብ ናይ ጥልያን ኤምባሲ ተዓቂቡ ብልዎ፣ ዳርጋ ኩሉ እቲ ሓላፊ ድበሃል ሲ ርክብ ኣጥፊኡ የለን። ኮሚኒኬሽን ድበሃል የለን። ኣባ ኮሚኒኬሽን ዝበሃል የለን። ታንከኛታትና ቤተ መንግስቲ ኣዲስ ኣበባ ሓሪርኩም ኣለኹም። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ጻልጣ ናይ ታሪኽ ውዕሎ ካብ ወዓሊኡ ኣብቲ እዋንቲ ንቤተ መንግስቲ ኣዲስ ኣበባ ኣትዩ ታንኩ መሪሑ ኣዛዚ ሓይሉ ዝነበረ ተጋዳላይ ዘርእዝጊ ዳዊት እዩ ዕላል ዝኸይድ ዘሎ። ጭፍራ ወያነ ከምዚ ሕጂ ከይከሓደቶ እዚ ታሪኽ እዚ ብታንከኛታት ህዝባዊ ግንባር ተሰፍሲፋ ቤተ መንግስቲ ኣዲስ ኣበባ 4 ኪሎ ኣትያ ማለት እዩ። ንታሪኽ ክተርፍ ንወለዶታት ማለት እዩ። እዚ ከምዚ ዓይነት ፍጻሜታት እናሃለወ፣ እዚ ከምዚ ዓይነት ስራሕቲ ታሪኽ ብህይወቶም እናሃለዉ ታሪኽ ተተገዛዚዑ ብጭፍራ ወያነ ዝጠፍእ ዘሎ ወለዶታት ኤርትራ ካብ ታሪኽ እዚ ክትመሃሩ ኩሉ ሓፋሽ ህዝቢ ኤርትራ ክመሃረሉ፣ እቶም ትፈልጥዎ ትፈልጥዎም፣ ግን ሓድሽ ወለዶ ኤርትራ እዝን ብከምዝን ዝተተኽተኸ ቅያ ታሪኽ ዝመልኦ እዩ፣ ቅያ ናይ ኤርትራና ማለት እዩ። ተጋዳላይ ዘርእዝጊ ዳዊት ኣዚና፣ ኣዚና ብስም ኩሎም ሰማዕትና ኢና ነመስግነካ። ከምቲ ኣብ ምስላ ትግርኛ እውን ዘሎ፣ "እዛ በቕሊ ጸጊባ ክትጋግየኒ ቀሪባ" ዝበሃል፣ ታሪኽ ህዝባዊ ግንባር ከምዚ ዝዓይነቱ እንከሎ እዩ ታሪኽና ተበሪዙ ዝኸይድ ዘሎ። ጀጋኑና እውን ቁሩብ ዛሕሊ ርኢኹም ኣብ ከምዚ ብሕጂ እውን ክንቅጽለሉ ኢና። ብጻይ ዘርእዝጊ ዳዊት፣ እዚ ላህመታዊ ታሪኽ፣ ጻልጣ ታሪኽ ናይቲ ውዕሎ ቀዳማይ ክፋል እዩ። ተኸታተልቲ ኤርትርያን ሜድያ ኔትወርክ፣ እዚኣ ብጭቡጥ እየ ክብለኩም። ድሕሪ ሰለስተ ቅነ ብጭቡጥ ምስ ተጋዳላይ ዘርእዝጊ ዳዊት እዛ ዕላል ክንቅጽላ ኢና፣ ዝተቖጽየት ከይመስለኩም። ስለዚ ታሪኽ ንወለዶታት እውን ክተርፍ ስለ ዘለዎ፣ ከምዚ ሕጂ ትከታተልዋ ዘለኹም ጭፍራ ወያነ ኤርትራ ትውዓሎ ኣይትውዓሎ፣ መንግስቲ ኤርትራ ኣብ ኢትዮጵያ ኣትዩ፣ ንፈደራል ሕግዝ ኣሎ፣ ንኣብይ ሕግዝ ኣሎ ትብል፣ ንባዕላ እውን ተሰፍሲፋ ኣዲስ ኣበባ ዝኣተወት እያ። ክገርመኩም ንታሪክ ክተርፍ። ሕጂ ሲ ስግንጢርነት ናይቲ ታሪክ ንክስወጠኩም ኢለ መንጎ ኣብቲ ርእሲ ልብኹም፣ ዘልዕሎ ዘለኹ እዚ ታሪክ እዚ። ብዝኾነ ርክብና ድሕሪ ሰለስተ ቅነ ብጭቡጥ ሒዘልኩም ክመጽእ እየ ምስ ተጋዳላይ ዘርእዝጊ ዳዊት። ዘርእዝጊ ዳዊት፣ ኣዚና ኢና ነመስግን። መዛዘሚ ሓጻር እስከ ዕድል ክበካ። ንሕና ሕጂ ኤርትራ ነጻ ኮይና ኣላ። ደብረ ሲና ምስ በጻሕና ዋላ ስለምንታይ ኢና ንኣዲስ ኣበባ ቀጺልና ተይልካ ሕጂ ኣይነበረን ሓገዞም። ንሕና ጥራሕ ኢና ነርና ድበሃል እዚ ንዕኡ ነጻ ከነውጽእ ኢና እምበር ኤርትራ ነጻ ወጽያ ምተመለስና ካብ ደብረ ሲና። ካብ ግን እቲ ዕላማ ሸትኡ ክወቅዕ ነፈርቲ ኣለዋ ደብረ ዘይቲ ዋላ ዝተፈላለየ ነጻ ይወጸትና ኣላ ማለት እዩ ኤርትራ ብላዕሊ። ሕጂ ንሕና ካብኡ ኣይተመለስናን። ባህር ዳር እዚ ኩሉ ኩነታት ሰለስተ ወርሒ ሙሉእ ተዋጊእና ቤተ መንግስቲ ኣቲና ሪስክ እዩ። ክንዚአን ታንክታት ሓሙሳ ታንኪ እየን ተማሪኸን ካብኡ። ካብኡ ድወፅ ካብ ቤተ መንግስቲ ጥራሕ። እቲ ድቃጸል ዝነበረ ኤምዳድ ምስ ተረፈ ካብኡ ውፅኦሞ እንድጸንሑና ድሕሪ 1 ሰዓት ተመሊስና ኢና ሰላም ምስ ኮነ። ሕጂ እሱ ኣውፅኦሞ ጸኒሖምና ሓሙሳ ታንኪ ጸብጺብና። ሓሙሳ ታንክታት ምስተን ደገ ኣለዋ። እዚ ኣንጻር ነዚ ኩሉ ብሓዊ ኣቲና ዘለና ንዑ ከነውፅእ ሕጂ ሓገዝ ንዕኦም እዩ። በቲ ሓደ ከዓ ሓገዝ ንዓና። ነፈርቲ ቦሌ ኮይነን ዋላ ዝተፈላለየ እንተ ደኣ ደብዲበንኦ ንኤርትራስ ገና ናጽነት የለን ማለት እዩ። ሕጂ ግርጭትና ኣብ መንጎ ዘሎ ፖሊሲ ብዘየገድስ ናቶም ናይ ብሔር ሕቶ እዩ፣ ናህና ከዓ ናይ ሃገር ሕቶ እዩ። እቲ ቀዳማይ ግርጭት ከዓ ጸላኢና ናይ ሓባር ስለ ዘለና ንዑ ክነውፅእ ይካየድ ነይሩ። ሕጂ እዚኦም ዓባይ ትግራይ ኢሎም ስጋ ሕጂ እቲ ፍልስፍና ኣሎ ኣጋጊዎም። ዓባይ ትግራይ ኢልካ እዚ ኩሉ ካብ ኤርትራ ጨሪምካ ካብ ቤገምድሪ ጨሪምካ ድግበር ጌጋ እዩ። ንህዝቢ ከዓ ለኪሞሞ። እዚ ሕጂ ንሪኦ ዘለና ከዓኒ ኣብ መስመሩ ዳኣቱ ዘሎ መስል። ስለዚ ቀኒየለይ ከምዚ ኢልኩም ነቲ ታሪክ ድሕሪ 30 ዓመት ምዝንታውና ናይ ብሓቂ ጽቡቕ እዩ። ነቲ መንእሰይ ወለዶ እውን ክፈልጦ ስለ ዘለዎ እዩ። እቲ ኣብ ማስ ሜድያ ኣብ ዝተፈላለየ ድጋጨ ደሎ ኣብ ደገ ከዓ መወከሲ ኾኖ ማለት እዩ። ካብዚኣ ንላዕሊ ዝኾነ ሓበሬታ መፂኡ ኣነ ይቅበሎን እየ ክሓቱ እንተኮይኑ እቶም ምሳይ ዝነበሩ ኣባላት ጥራሕ እዮም ድሓቱ። እቶም ታንከኛ ሒዞም ዳኣተው እዚኣስ ከምዚኣ ገዲፍካ ኣላ ክብሉ ንቕበሎ እየ። ካልእ ግን ብልዕለና ምሳና ወያነ ብልዕለና ኮይኑ ከምዝን ከምዝን ድበለ ኣብቲ ግዜ እቲ የለን፣ ዋላ ሓንቲ የለን። ከይትውድኦም ኩሉ ናብቲ ዝመፅእ ዘሎ ካልኣይ ክፋል መታን ክኾነና እቲ መርቃዊ ትሕዝቶ ተጋዳላይ ዘርእዝጊ ዳዊት ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ኣዚና ኢና ነመስግነካ። ብዝኾነ ግን፣ ከምዚ ብጻይ ዘርእዝጊ ዳዊት ክብለና ጸንሐ፣ ጭፍራ ወያነ ተሰፍሲፉ ብመሪሕነት ህዝባዊ ግንባር ናብ ኣዲስ ኣበባ በትረ ስልጣን ዝጨበጠ ምዃኑ ኩሉ ወለዶታት ክፈልጦ ኣለዎ። ካብ መጀመርትኡ እውን ከምቲ ዓንተወይ ዝበለና ዘርእዝጊ ዳዊት ሕቶ ብሄር ኣልዒሉ እዩ ተበጊሱ፣ ጭፍራ ወያነ ተቃልሱ እውን ከምኡ እዩ ነይሩ። ናብ ኣዲስ ኣበባ ክሳብ ዝኣቱ ብመሪሕነት ህዝባዊ ግንባር ተለሚኑ ዝኣተወ ጭፍራ ናብ ኣዲስ ኣበባ እዩ ብመሪሕነት ህዝባዊ ግንባር። ብዝኾነ ሰፊሕ ርክብና ዝመፅእ ሰሙን ይኾነልና። ክሳብ ሽዑ ኣብ ዘዘለናዮ ሰላም ዝተፈናቀነ ክኾነልኩም ዝምነ ኣዳላውን ኣቕራብን ዝመደብ ዮናስ ኣብርሃም ገርኣልፋ ምስ ሰኣልተይ፣ ብየማነይ ዘሎ ሰሎሙን ደበሳይ፣ ፊት ንፊተይ ዘሎ ካልኣይ ሰኣላይ ድማ ሚካኤል ህዝቅያስ ኢና። ክሳብ ከም ሎም፣ ብሩኽ ቅነ ኣዚና ኢና ነፍቅረኩም ንፈትወኩም ተኸታተልቲ ኤርትርያ ሜድያ ኔትወርክ። ቻው።